آمين. آمين. سبحات وكبر لسلوس قدوس يدلو ملام منفس قدوس طري سلوس كل جزية جزيني وزلفني والعالم عالم آمين. قدوس قدس እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ አሜን። ተሴብህ ጸጋከ ወልድ ዋህድ መዓልተ ወሌሊተ ንፍየኑ አኮቴተ በእንተ ፍቅረ ሰብእ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ገብር ተትይተ ወተአገሰ ቅንዋተ መስቀል ወጽፍአተ በአንጻረ መስቀል ቀዊሞ ዮሐንስበከየ እንዘ ይብል ወይልየ ወይልየ አማኦተ ከርሱ ከመ ነደ እሳት ውእየ ፀሐየ ጽልመ ወወርኅ ደመ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሆሙ መዓልተ በደመና ወሴሰዮሙ መና በሀቅለ ሲና ሰቀል ወዲበ ዕፅ በምክረ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ
ይደሎሙ ህብስተ ህየንተ ሰናይ ፈደይዎ እኪተ ጣኔየ ወስገብረ ላዕለ ዕብራዊ ሐሳረ ባህቱ ግብርናቶ ኢተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማህበራነ አይሁድ ተመድበሉ ለሰቂለ አምላክ ተመሃሎ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን ወዋልድሃ ለጽዮን አስቀቀዋሁ ለመድህን ከመወፈ መንጢጥ ዘይሴጽራ ገጾን ከማንበሳ ተንሳይከም ኩድ ንዋምከ ከመ ገብር ተትሕትከ ይትሃፈሩ ወይስሩ ኩሎሙ ጸላእትከ ስብሐት ለከ ሰጂድ ለአቡከ እበይ ለመንፈስከ ወምህረተ ፈኑ ለሕዝብከ ለዓለመ ዓለም አሜን። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም እግዚኦ መሐረነ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተነ መሐረነ እግዚኦ ወተሰሃለ ላቅረበለልና ጸሎትና
لمنانا عطانا كله تقبللنا بعين محرتك تمثلنا ودسم مودات وانت تصبق ايمو مودات كلنا تصبق لنا بسماء تنبر ربنا سمكاي قدس بعد كام تاب سمايكم دمام دريخون علت انجرانا لما هبنا احنا نزبدلنا بدلهم كم زحدقنا لهم بدلنا اوسانا ندقلنا كاب كفاد احنا نمبر فتنا يتأتونا من قسن حيلن كبر نزل علمنات كإما امين وزت يا مريم بنا قدس جبريل ملاك سلام تا سلام لك له حلنا خد انجلي بسقاه انجلي عدي جابير توات قويتا سراوي سلام لك له كان برختي بركر سقوم برخيوم تسقى جابير ساقيو سدس بالكي حتياتنا اخسر يلنا نفت ود خيس كرسس من انتنا محرت لمن لنا امين بسلام سلس قدوس ما كان سلس قدوس تسهل ጋዝተ መልአክ ኦድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናፍቁር ወድኺ ጸሊልና ለምንልና ኃጢአትና ከሓድገልና አብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ተንስ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪኡ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዑ ኣለዉ ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓይንትኹምን ሰምዓ ዘሎ እዘንኩም ጻጽን ዘልካ ምንዓና እውን ከማዓታቶም ቃል ቅዱስ ወንጌልካ ክንሰምዕን ክንጸርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ሰሚዐ ወንጌል አልቦ ነገር ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ምድር ወጻ ነገሮሙ ወስቃ አጽናፈ ዓለም በጽሐ ነቢቦ
ዘይተሰምዐ ቃሎሙ ውስተ ኩሉ ምድር ወፃአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ አልቦ ነገር ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ምድር ወፃአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ምድር ወፃአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ አልቦ ነገር ወአልቦ ነቢብ ዘይተሰምዐ ቃሎሙ ውስተ ኩሉ ምድር ወፃአ ነገሮሙ ወእስከ አጽናፈ ዓለም በጽሐ ነቢቦሙ ሃሌሉያ ቆሙ ወአጽምዑ ወንጌል
ለእግዚእነ ወመድኃኒነ ኢየሱስ ክርስቶስ በአማን ቅዱስ አበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ አምላክየ ኩሎ ጊዜ ሐረና ኩሉ ጊዜ ድማ ቅርበለልና በወንጌልካ ምርሐና በኃይልኻ ደግፈና ግብርና ሓዲካ ተዓረቐና ከም ምሕረትካ እምበር ከም በደልና ይትኺደና ጾምና ባረኸልና ቀድሰልና ነቢያት ከም ተቐበልካሎም ተቐበለልና ብርሃነ ልደትካ ብድሓነ ሰላም ኣብፅሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ኩሉማ ምድሪ ይኹን ንዕለት እንጀራና ሃበና ሕናን በደልና በደልና ክፉ አድኅነና ፈተና ይተእትወና ክብር ዘላለም ካይማ አሜን። ወእግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኩለኹ ብሕሊናኸ ድንግል ብስጋኸ ድንግል እግዚአብሔር ጸባኦት ጌታ ሰራዊት ሰላም ለኩለኹ ንስኻ ንስት ብሎት ረቐርሶም ብሮሆም ለተጸጋ እግዚአብሔር ምሳኺ ወፍስት ደስ በልኪ ኃጢአትና ፈሬልና ነፍት ወድኸ ኢየሱስ ክርስቶስ እንታና ምሕረት ለምንልና ወንጌለ መንግሥት ሰው ጽድቆ ዘአወፈየና አወፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ። እዚ ቃል እዚ ናይ ጎይታናን መድኃኒናን ኢየሱስ ክርስቶስ እዩ። ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 14 ካብ ቁፅሪ 1 ክሳብ 11 ልብኹም ኣይሸበር ብኣምላኽ እመኑ ብዓይ እውን እመኑ። ኣብ ቤት ኣበይ ብዙሕ ማሕደር ኣሎ። እዚ እንተዘይህሉ ስምበልክኹም ነይረ። ስፍራ ከዳልወልኩም ከይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እሞ ናባይ ክወስደኩም እየ። ኣነ ናበይ ከም ዝኸይድ ትፈልጡ ነቲ መገዲ እውን ትፈልጥዎ ኢኹም። ቶማስ ከዓ ጐይታይ ናበይ ከም እትኸይድ ኣይንፈልጥን ኢና፣ ነቲ መገዲ ኸ ከመይ ገርና ኢና ንፈልጦ በሎ። ኢየሱስ ከዓ መገድን ሓቅን ህይወትን ኣነ እየ። ብዘይ በኣይ ሓደ እኳ ናብ ኣቦ ዝመጽእ የልቦን። ንኣይ እንተትፈልጡ ስነቦይ እውን ምፈለጥኩሞ ነርኩም። ካብ ሕጂ ትፈልጥዎ ንርኢኹሞን ኣለኹም በሎ። ፊልጶስ ከዓ ጐይታይ ነቦ ርእየና እሞ ይኣኽለና በሎ። ኢየሱስ በሎ ፊልጶስ እዚ ክንዲ ዝኣክል ዘመን ምሳኻትኩም ክነብር ከለኹስ ኣይትፈልጠኒ እንዲኻ? እቲ ንኣይ ዝረኣየ ነቦ ረኣየ ከመይ ኢልካ ኸነቦ ኣርእየና ትብል ኣለኻ? ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ምህላው ከም ዘሎ ዶ ኣይትፈልጥ ኣይትኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንዓኻትኩም ዝነገረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ። ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመንኒ። እንተዘይኮነ ስለቲ ግብርታት እኳ እመንኒ። ብወዲ ዝኣምን
ናይ ዘለዓለም ሕይወት ኣለዎ። አሜን። ተሳሃልከ እግዚኦ ምድረከ ሃሌሉያ ይትፌሳህ ልብኪ ኦ ድንግል ወይትሊያል ቀርንኪ በክብር ሰማይ ዳግሚት ብኪ ድህነ ዓለም ወበወልድኪ ኮነ ሰላም ሰላም ወሚጥማተከ እምኔነ ሃሌሉያ ይትፌሳህ ልብኪ ኦ ድንግል ሊያል ቀርንኪ በክብር ሰማይ ዳግሚት ብኪ ድህነ ዓለም ወበወልድኪ ኮነ ሰላም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወጥረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ አንዘነግ መስዋዕት ዘሰርክ ዘነገሮም ዜና አምላክነ መድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማያት ወእምድኅረ ትንሣኤሁ እሙታን በረከተ ጸጋሁ ወሀብተ ረድኤቱ የሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው
ቅድስት ድንግል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ተምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሙታን አመሳልስት ዕለት ዐርገ በስብሐት ውስተ ሰማያት ወንበረ በየማናሁ ዳግመ ይኰንን ሕያዋነ ወሙታነ ተሳለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ርቱዕ ይደሉ ንዓኻ ዝፈጠርካ እንዘይትረአ ኣምላኽ ብኩሉ እንትናና ነምልኸካ ኣለና። ኦ ንኽልቶ ባሕያ ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና። በዓሉ ዝምረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርብ ናይ ብቕልቲ ቃሊኻ ንስኻ ብዘይቋረ ምስጋናን ባዕሩ ሰራዊት መላእኽትን ትምስገን ኢኻ። ብኢ ዘይተፈጠርካ ብዋ ዝፈጠርካ ንጹሕን ቅዱስን ዘይትመርመር ኢኻ። ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና። ጐይታ ንሕና ባሮትካ ንጹህ ምስጋና ንውፍ ኣለና። ህዝብኻ ንዓኻ የመስግኑ ኣለዉ። ሽያከ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብዛብተን መምህር ቅዱሳንን መሰረት ዓለምን ዝኾንካ ጸሎን ጸሃን ትቕበለ ወልዶ ኻድናኻ ነመስግና ኣለና። ቀዳማይ በኹርና ኣብቃና ዞም ንጽዋዕካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻ ከኦ ንብሩ ዘይብሉ ንጻሕፀውን ንጻሕ ቦጻጤን ቁንቁንን ዘየባላሾ ሃብቲ ዘለዎ ነቶም ብፍጽም ብልቢ ዝኣምኑኻ መላእኽቲ ከመስግኖ ዘፍቶም ዓለም ከይተፈጥረ ዝነበረ ዘይጠፍዕ ኣላዊና ብርሃን ኢኻ። ነታ ኣባና ዝነበረ መዝገ ጽልመት ታሪክ ኣብ ፍቓድ ኣቦኻ ብራኻልና ካብ መዓሙ ጸልማት ኣብ ብርሃን ኣውፅኻና ካብ ሞታ ድንካ ሂወት ሃብካና ካብ ባርነት ሓራ ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጐይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ። ኣቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ከኣብና ንቕርብ ኣለና። ኩሉ ፍጥረት ድማ ብምርኣድን መንፈስ ብርሃትን የመስግነካ ኣሎ። ኩሉ ንስሮ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍስቲ ዘምጽኦም ሓሰም ኣባላት ካባና ዘዳኻ ካብ ጥዋተ ወደ ቢወት ዝኾንካና ንስኻ ነብቲ ናይ ዘለኣለም ተስፋ መድሓን ዘለዎ ጸጉ መጎይ ዝኾንካና ንስኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለውኻ ኣብ ጸጋኻ ተሕዉ ነቶም ኣብ ጽኑዕ ማእሰር ዘለውኻ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኪን ዘኺኑ ዝናት ዘሙ ነቶም ጻመው ድማ
بمسقال زبجاو من توكلنا كل ما عاد كوانا زملس نزرق النسخة وقويتا نبياتنا ورياتنا بحون زمسكن خانا أغانا ودسنا مسكنا كالا لنا أما هذا ريوات من تغنى عرباها من نفار كنا قورنا بتزاتك كمن ملالس قورنا وقويتان كلنا عشنا عبيتنا من محضرنا وزمن قاسنا مقاسيا بمرات كحلو وقويتانا أملاخنا برغم كسنات كايما كرما على مسكانا أبن ولدن نمنفس قدسنا يقبع من كل سعان ولد ولدن زي ود أنزل عالم زيا لك العالم عالم آمين زغزيابهر يحلو مثل كلك مثل منفسك لأملاك رتو هلنا لبك بنا هبك زيابير أنا زبسما أبونا زبسمايات أبونا زبسمايات أنا زيو استمسو يا بير أبوها برهاني نقول زخون حال زلو نقول نفسهم زحلو كابتن تجمر نبر برهان علم زفتريو نبي وزمر زي حلفا وزب كم عن كبس علم عزب صخنا زير كبران كاسك خنا أنت تنبغى نامن كم ما صرت فتح كم أمنت كلل كنا كل ساعة كبرت زي حق مساعتهم زنبر نتا بمفرام بمرعد نتلمنا نفس زي سنان كل ما حساب كل زفلت كل ما حنا غاز مرمر كي لما نازل لنا فريت فقريبنا بزي مترت آر كنت قلنا سمعنا زي مرمر برهان قول سراوي سماياتنا يتم حجرهم زنب اللي كان ملاك مسكانا مالي السماعي وقويتان لما كلنا سمعنا أخانا مسكن أخانا ودسن أخانا بارخنا لنا بأخذ ما كنت أنا ببنا زي قارت قالها بنا وقويتان إحنا ورد كان مسكنا كالونا تياك سمعنا أنا أباسات كان سبرات مركز نعورات برهان عنكاسات أجري نلم سامات من سيف أمام تتحزم حوين سمامات وصون كيوم مزلفون سلمات كاسقيو برهان زبط أرزي عرب صحي زي تفمراتي كل سعلو لكل سانو زبر الصحيو بمدفة تاون كل سلمات عالم زفت أريس ابن مدحان تولد كان كل تجلس كان نفس ملس كان سغاخة نقول لما ببزلي قديم كحالة خان ملاذ زفتر كاب بخل جس عالم نمدر زفتر كان سغاخة كابتن تتوبنا يمرون كابا من أبز عالم تلاخة زي اللاوية زي برسن زي مرمرني زي منفسنا زي بسر كان نسخة مسكونيا
سمكاون مسنكري أقويتا ما أنت زنحنا بارد كان ود سكالونا كامنة تابكنا بوخا ما سرت ما تكن سعر قبر كنا كاب سمراتو خنون أخا كاب سمراتو خنو بما نفسر كنا زي فتحكم فتح ما مسابها فقر قبر كنا ما خلنا كنا معرك كنا أقويتا نتمدل من خاسم أيام أقويتا إزام إن اللي منا كون عين كذا ساب كذا خص ساب لعل صلاينا عوتي هاللونا كم مثلات لكن حلا زي قارس صلاتها بنا أو زلان مقسمة نما بلات أنا زتامات كاتقبل بحات يازن خسبرت كان صنع شالبم نتفعات ملساب بيت ما صرت نزلوا أدحن أقويتنا أملخنا بروح من قسنات كائما نقول الناس أقعخنا اسم لك اجزئ أملاكنا منقس برو لكزي أبير يهالو مسلك مو مثل منفسك كتو الأملاك رتو يدلو مدحان نفسنا نزغن كان زيت الوتنا غنا مسرت أكابال بامنا نعيل بنانا زبرها خلنا سألمات حلنا رعيكا بنات كايمر زغلل كنا نسخا خانة انتفاتو فينات سامت قرر هذا حنكايو بزيت فك عدس كابت زات كار ما ستتات فينات التفر لخيب متو دخن توجه خيو وقويتا ما انت زنحنا بارد كان مسكنا كالونا نسيبهاك كالونا لك أنا ملاقتي بزي وكرم زكانا ماليت كل ساعة مسكون خيخة وقويتا زاقا سبا كدت ماليتم كل ساعة مسكون خانا كرم زكانا أيو قدم ساقات نبرنات كقلنات كمخرنات كتوبنات كان سحن زلا كايخة علم كي دفتر مساقال لوزغونا وتبارس من رحم سقات تقل سقال كبارو تعديات حريات زوجنا ودخن فور كان قويتانا يسكر الساسي سلازا قويتانا احنا برات كان ود سكالونا نويد سك كما أغلبنا نسال ساقزي وداسي نقرب لك لنا نفس تحت زرن يجنو من فشل زي بلنا تم تسدس قبل مزر دمن نتم برغرك حتى توحي تم سخي مدحنتم يا زحلن فعز بكللم عرق منان نصار كان زمسكر لهم ننسان مدر يم بصدق نزصوع وسمعي نمبلت كدان زغتا ما زالنا تامرام تكان امنتم كو منفسنا بسغان حيلن كتكون تخلبه تكريستيان كون مرازب وغويتا كعرفنا كل سانا خنا ودسنا بو امثال منغسخا بلباتنا نمسلالنا باغم بفقر ودخان غويتانا يسن بو مسكانا صنعاتن زلكان زل عالم عالم زبتو لك سبحات وإهز العالم آمين سبحات العالم
نأم كبدنو يدلو لا سبحات لألف وسن أمصن همام يدلو سبحات لمنفس قدوس لزهوسن أم آريا يدلو أمين لمنفس يبلو قدوس ملايكة السماء يبشران قالوا سلسبا قالوا بأمان يلسمو بماريام ولادتي لمننا محر أملاخ محرنا يقربها لأملاخ قربها لنا ساعات مليت تبارك لنا قدس እግዚአብሔር أملاخنا سعزا معد سياد ما بارك لنا منفس كامر حنا بحيل خادق قفنا قبرنا حديكات عرقنا كم محرت كامبر كمبر لنا يتغيدنا ودسم موداتون تصبق ايمو موداتا كلنا تصبق لنا صومنا بارك لنا قدس لنا صوم دحنا صوم محرت قبر لنا نخل أكلاتنا كاب حمانا قراسيم كاب برهان الدت كاب سلام أبصحنا هساني عبيلنا ولا دعك بلنا برخون قدسن قبر لنا نفس آمتو هرقوي نفس كلهم سماعات إرترانا نفس عرفتها بلنا أب سمايات نبرا بونا اسمك يقدس من قستخات تمسا فقدك هم تعب سماي كم دمام من دريخون نعلة تنقرانا لو مهابنا نحنا نزبدلنا بدلون كم زحدقنا لهم بدلنا أبسانا حدقلنا كاب كل خفاء احنا النمبر نفتني تأتونا من قستن حيلن كبرن نزل عالمنا تكايمو امين ووادينا قدس دنقل مريم من قدوس جبريل ملاك سلامتا سلام لك بحلينا اخي دنقل اخي بسقاخو دنقل اخي عدك زاوير قويتا سراويت سلام لك الله سخي خابن استبرختي اخي فرمح سنكون بروخيو او ملئت سقا زاوير مساخيو او فسيت دس بلكي حتياتنا حد قلنا نفكر ودخي يسوع كريستوس منتانا محرت لمن لنا آمين
بسم آب وولد ومنفس قدوس هذا أملاك أمين. أتحوي أبذل لبنا زيكن من تجزع رسمون من تغان نصم مسواتي أبزق ربولون زعرقولون جزية كبيت كريستيان كيوس أخا محرت من تركب سرية حتيات لمن نتم من تغاز تسلن زعربن كهن أي تحدق قدعة كماي كمتي نتزيتت أمك أزوج وحبير كاخيت وص أوشت بيت كريستيان كون كاد أنا تغهن سنبلو نتم أنت غاز لمنو سريتن من تقولهم حتى أن أملاكهم كان حسين لهم زلمنون سمع تا هتاسب سريت حتيات كاخ تقبل أنت دعات دلخون كاس سلام أنتاي كبيت كريستيان توص سلام أنتاي كغالق من أنت خادنين محرز زلمن نسغاب معتم سماء ومرعو كريستوس حتم كنا السغادة سلام أنتاي كنت خونكا بيت جزيتي كبهاجرنا بهاجر بالبخات تزور بقار بيت كريستيان ندقة توساكا يا بعد ما خلاص زي ركاب نسخة نزل على منابقة من انت غيتعتو أفدقي أفتعت والكايا مرعوية أبزمت أجزية حسيتون مرعوية مع صات خفتلو تمقبون بعد جنا أي توهبون موكاب أو أي طعمن إيو أبجزية خب كابو سجعو خب الله فتس مجوي غيرو زسوء مرعو زرع يمن الله ودي إجابي هرب على منزي حدش جبر جبره علم كابز فتر كام بيجاكاو كم أز جبره يلبون أبو جزية مرعو كابو كبلعون بقو زأمن كأخسا زي العالم هي وكين خنبرن أبكر محواريا قدس جاءن كبر من سرع أبو جزية مرعو مبلعون مثلا زخانة ما بعلو يسكر سوس إيو قدس جاءن كبر من كسع زي العالم سرت حتيات بقو هي وان كن كود ذهبنا أملاخنا بروخ إيو نعو كسع زي العالم عالم مسجانا يخنو أمين ناين السحا صلوت حنساب كلنا نصلوت رأسنا ندنن وقويت أقول العالم زحزكا قس نفسنا سجانان منفسان تفوسن سغايخا بأفحد ودخا قويتنا أملغنا مدحنان يسكر صوت نبنا بيترس سغاخا وحيخا أفرزاخا وزيان بيت كريستياني كان ساينا سيلاف ديقتات كتفوان كنا وصوانا يخلونيهم مفتح منك سماياتنا عاك وكام دراسر كاب سمايت تأسرك هوني أمزر فتح غير ما بسمايت تفتحك هوني بالكاين سغايخا صوبتنا نسمبارتك كلهم ببسمان بقال منفس قدس فتحوا الناس أزوات يكونوا حتى بدل نعم زخونكو باي بقال باريخهم بفلتاتم زي فلتاتم تبدلوا قويتانا زما قلقلتها أبوتاتينا ديتاتينا حواتينا حتينا تنخل ومن تمحصنا منكم خا حتى تنيام بدل نعم زخونكو نعين تحط باريخ فتحان بابسلس قدس أبو منفس قدس فتحوا الناس أزوات يكونوا ومحارب على زمحرات مفكر سب زخون كازيابي رملخنا نعلم حتى أترقنا يسبتنا نسمارت كان صعم تقبلنا يجل علم وتبران كونا برهلهم وقويتا كل حتياتهم نحن قلنا من الشغال وام فكر سبي خم وجابي رملخنا فعل بزمحرات معت كازر حق محرات كاز بزح صادقنا عين باريخ حتيات يسري لي نقول لهم سبتنا نسمارت كون كبر نكمر جمنا دحنم وقويتا بنزاربون بنسرحهم بنحسبون كلنا عخان تبدلنا كحدا قلنا سريلنا نحسيلنا قرب لنا إجابي رملخنا الشغال وام فكر سبي خم وقويتا تفتحنا الناس أزوت أنا نقبرنا نقول زخام فتحيهم حتياتنا زخون كون عين عقل قالي خام فتحني وقويتا نسلك أنا باساتنا بانتن يذكرهم نبصب أباسنا بمكار يذكرهم وأملاخنا نبزع عمتات النوح زمانات بصدق بسلام حلو ولنا أقويتا نقول لهم راح تنسوا السلطان بقدسم بصدق بسلام حلوهم أقويتا نلك أنا بأباساتن يبسك أباساتن أساوسن دياقوناتن أنا قنيسيسن عن بيتن مزمرانن دناقلن منكوساتن ردا أنت أوارن زي بزن ساتاماتن سبوتن أنسن رقوتن ساناتن أبزا قدس بيت كريستيان كا قيمة من زلوه زبخان كلهم ذكر بأمنة كريستوساتنا عيام بقنا عيمانة ساني عمن دماتو أبوتاتنا نديتاتنا نحواتنا نحاتنا نذكرهم نفسهم من مس أبراهام نساق نيايقوبنا نبر نفسا أمتو هرقوين نفسا مس أبراهام نساق نيايقوبنا نبر أنا مكاب كل بدلين مرقم من كاب كحدتن كاب حسيقا من محلن موجازنا دحنا بخدتن برخصاتن مسكعتن لوت هيمانة من مس أرماويان كم مسن بارد دحنا أقويتات بابن حيلن لبن مسو علن أمرن هبنا كل ساعة كاب زفاتاتنا كل قبر سيطان كاب حجخ أنزل علم فسمنا كم نرح قبرنا أقويتا فقار كان دليت كان كل ساعة كم فسم هبنا سمنا ونس كلهم كل ساعة سمايتاتنا مجلس سمايات أما صحفه وصحفلنا بقويتنا يذكر صوت مسؤول زمان فس كل سن مسكانا سلطان بؤزل لك لومن كل ساعة نزل علم آمين
بسم آبن والدن منفس قدسن حدا أملاك منفس قدس بأخاب سمايات وردون از مسوات زلالان زقدسلان زعل الزيا كندي تفرح يا ذا سعد زيا كندي تسمم يا سلام زيا بهر مساين مس كلكم من انتو كله بصمنا بفرحاتن قومون صليون مسكال أبرهام بكواكب آخر قسماي كله صحاي أراي مسكال أبرهام بكواكب آخر قسماي هاليلويا نبو زباب كريستيان የቅዳሴ ወይስማ መጻሕፍት ቅድሳት ወይዛቅስስ ከይፈጽሙ ጸሎተ ወይተመጠወም ቁርባን ይሰደድን ቤተ ክርስቲያን ማማሰነ ሕገ እግዚአብሔር አስተያቀረ ቁመተ ቅድመ ንጉሥ ሰማያዊ ሥጋ ወመንፈስ መዝምሃሮነ ሐዋርያት ባብጥሊሶሙ አንቲ ውእቱ በወርቅ ንጹሕ ተውስጤታ መናሁ ብስት ዘወርድም ሰማያት ወሃብ የሕይወት ለኩሉ ዓለም ጎይታን እዚ ቁርባን እዚ ንኣኻን ዘቕርቡን ምእንቶም ንዘምፅኡን ዘክሩን ኩሎም ኣብ ሰማያት ዘሎ ዓስቦም ሃቦም ብዝበለፀ ድማ ብዛዕለ እዚኣ ነባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃምን ካብታ መለትካ 2 ሳንቲም ከም ተቐበልካ ከምኡ ብዙሕን ውሑድን ሕቡእን ጎድን ዝኾነ ናይ ባረትካ ማኦም ተቐበል ኣባይቶም ካብ ኩሉ ሰናያትካ ምልኣክ ቅዱስ ስምካ ኣምድር ከም ዘከሩ ኣብ ሰማያት ዘሎ መንግስትኻ ዘክሮም በዚ እውን ንዘለኣለም ኣይትሕደጎም ኦ ጎይታ ገጽካ ደሎ ኩናትካ ገጽ ዘለኹ መጥቐውጢኻ በራይ ትፍለር ረዳእ ኩነኒ ኣይትግደፈኒ ኣምላኸይን መድሓኒየን ካብ መሸለላ ኣይትበለኒ ኣብ ሎጅ ጭርየስ ኢየሱስ ክርስቶስ ወዲ ሕያው እግዚኣብሔር ኣግየስ ባንጠስ ባለመጠን ኣለትንኒ ኣምየን ክርስቶስ ኣምላኽና ዝህብስ እዚ ንስርጥ ሓጢኣት ዝብኻኹም ብሓቂ ብየማን ክዓተብ ኢድካውን ባርኽ ብሓይልኻ ቀድስ መንፈስካ ኣጽንዕ እዚ ህብስ እዚ ንስርጥ ሓጢኣት ዝብኻ ይኹን ኦ ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልፍቲ በፍታን ብሽቱን ከም ዝገነዝኻ ከም ዝሰመርካሎም ከምኡ ስመረልና ካብ እግዚኣብሔር ኣብ ስርየት ሓጢኣት ንምርካብ ዝቅዳሴ ዝምስጋና ዝዕብየት ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚኣብሔር ኣምላኽና ኣብ በረኻ ቁርባን ኣቤል ተቐበልካ እና ውሽጢ መርከብ ንኣብርሃም ኣብ ርእሰ እምባ ንኤልያስ ኣብ እምባ ቀርሜሌዎስ ዳዊት ኣብ ኣብርኦረና ኢያቢሳዊ ኣብ ቤተ መቕደስ 2 ሳንቲም ካብ መበለት ተቐበልካ ከምኡን ቅዱስ ስምካ ዘቕረቦ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዚ ዓለም እዝን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዓት ንዘለኣለም ዓለም እግዚአብሔር ጓሳየ እዩ እግዚአብሔር ጓሳየ እዩ ዝጎድለኒ የብለይ ናብ ልማሻኻ ይውዕለኒ ናብ ዝዓርፈሉ ማይ መርሓኒ ምእንቲ ስሙ ኢሉ ብመንገዲ ጽድቂ መርሓኒ በትርኻ ምርኮስካን የጸናንዓኒ ብርባርባ ድነሞት እኳ እንተኸድኩ ንስኻ ምሳይ ኢኻ እሞ ክፉ ኣይፈርሕን እየ ንስኻ ኣብ ቅድሚ ገጸ ላእተይ ማእደይ ትሰርዓለይ ንርእሰይ ብዘይቲ ትለኽዮ ጽውአይ መሊኡ ይጅርብብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ንኹሉ ሽሕን ዘለኣለም ዓለም አሜን
ክርስቶስ አምላኽና ናይ ብሓቂ ጎይታና ብቃናይ ገናይ ገሊላ ምፀውዑኻና መርዓ ዝኸድካ እሞነት ዝባረካሎም ነቲ ማይና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረቡ ኢኑ ከምኡ ግበሮ ሕጂ እውን ባርኮ አንጽሃዮ እውን ኩሉ ሰዓን ህይወት ነፍስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይን ደስታን ሓጎስን መልአ ንሰናይ ነገርን ንህይወትን ንመድሓኒትን ንስረት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም بحق سب زخون كخاب كردم كان الساتين صهون طعمن بركاتن يخون آمين كلو زحزق زيابير أملاخنا بروخيو آمين والواحد قويتانا مدحنان يذكر سسون بروخيو آمين كلنا متسنان عن من سهن زخون منفس قدسون بروخيو آمين كلو زحزق زيابير أملاخنا بروخيو والد واحد قويتانا مدحنان يذكر سسون بروخيو آمين يقول لنا متسنان عن من سهن زخون منفس قدسون بروخيو آمين العالم معرن زخون نسلس قدس أب ولد منفس قدس كبر المسكانان يقبع من كل سعن نولد ولدن زي ودام من كل سعن زي العالم عالم أبوتاتين حواتين من انتاي من انت زما سوات زن صليو اسمك تمسح منجستك وكن بقعدك وكن بسماي كما هو بمدر سيساينا زلالتنا عبنا يوم هدق لنا عبسانا وجقانا كما نهناني نهدق لزا عبسلنا تابعنا اكزيو استمنسو تلاتنا نوبالهنا كلوكي اسم زياك ايت منجست هايل وسبحات العالم والعالم عالم امين بسلام قدوس جبريل ملاك ووزك يا مريم سلام ليشي دنجل بهليناتي ودنجل بسقاتي مكزابير صباو سلام ليشي بروك انتي مانس وبروك فريكرسيتي تفسير السيد وقوم تسقى جابير مسليشي سال وسلي مهرة بنتي انا ابو كل وليشي يسوس كريستوس كما اسرائيل لنا هتاوئنا أبي كاسيس بقدس صلاة كذكرني خانتك يا حلوة مسوات عن قربان كان بروقتي كبللك أو قيتا نخطرنا نسمر سلسة قزية وقيتا قتلنا نسمر وقيتا قتلنا نسمر عن سبب زلزلنا يا بفرحات زيابير تصتلنا نقوم منفس قدوس أمان آب قدوس بأمان ولد قدوس بأمان
ኩልክሙ አሕዛብ ወይሴብሕዎ ኩሎም ምህረቶ ላዕሌነ ጽድቆ ለእግዚአብሔር የልኦ ለዓለም ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ለመዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ ለጸሎት ሰላም ለኩልከ ምስለ መንፈስከ ናይ ነገር ገበረልና ይቅረብሃል እግዚአብሔር አብኡ ንጎይታናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰውርናን ወዲእናኒ ሓሊውናን አቅርብናን ተቀቢልናን ተማቅብናን አጽሕናን ክሳዕ ዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ስዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና አሀ ዚኤ ኩሉ እግዚአብሔር አምላክን ጎይታና እግዚአብሔር ኢየሱስ ኩሉ እትሕዛቡን ጎይታና አምላኽናን መድኃኒናን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዓወብካናን ዘጽናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እግዚአብሔር ምንቲ ክምሕረና ይቕረ ክብለልና ኩሉ ግዜ ብሰናይ
ጸሎት ካብ ቅዱሳኑ ጸሎት ክቕበል ካብዚ ብሩኽ ምስጢር እዚ ብሓድነት ንምቕባል ድልዋት ገብረና ዝጣፍየ ምስጢር ብሩክ ወይስረይ ለነ ኃጣውኢነ መፍቀር ሰብ ስለዝን ልመነካ ኣለና ካብ ምሕረትካ እንደልለና ነዛ ቅዱስ ስቕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጎርን ዝኾነ ኩሉ ግብሪ ሰይጣን ምኽሪ ኹፋት ሰባትን ምልዓል ጽላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቕዱስ በታ ዝውን ኣርሕቕ ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓሊ ጸላእን ክረግል ስልጣን ዝሃብካና ንስኻ ካብ መኸብ ኩሉ ክፉእ ኣድሕነና ባላሃና እምበርና ፈተና ይተእትወና ሓደ ወድኻ ጎይታና ኣምላኽናን መድሓናን ኢየሱስ ክርስቶስ ምንቲ ፍቕሪ ሰብ ልብ ዝገበሮ ምሕረትን ይቕረታን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ለጸሎት ለኩልክሙ አምላኽናን መድሓኒናን ኢየሱስ ክርስቶስ ንልምኖ ለና ልዕሊ ኩሉ ኣብ ዝኾነ ሓንቲ ቅዱስ ቤተ ክርስቲያን ምንትቶ መባእን መሳትን ቀዳማይትና ስራትን ናይ መዘከርታ ምስጋናን በዝሑን ውሑድን ሕቡእን ግህድን ዘቕርቡ ክህቡን ኣደለይ ዝህብዎን ዘይብሎም ድሌት ድማ መንግስተ ሰማያት ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ለያበውኡ መባተወ ከፍመህባኦሙ ለአዊ ወተወከብ መባኦን ለአት ጸሎት ተሳለነ ሰላም ለኩል ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወ መንፈስ ቅዱስ ወንቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምሕንቲ ድሕነት ዓለም ነውሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀና ኣለና መፍቀር ሰብ ኣብ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም ዊናን ፀሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ ዘተቐዳዊን ክብር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሮሮም ዝኾነ ሰማያዊ ኣቦኻ ንስኻ ማዕረ ምሕቡም ዝኾነ መንፈስ ቅዱስን ምስጋና ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ሌሊትኩም ዝነበርካሉ መቃብር ኣብዚ ብሩኽ ፃሕሊ እዚ ኣንቢርና ኣለና እሞ ንእዳውን ስጋኻ ከም ዝገነዙ ከም ኣዳዋ ሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓን ንዘለዓለም ዓለም ትእዛዝ ናይ ኣቦታትና ሃዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእን ኣይሕድር ስግዱ ለእግዚአብሔር
እግዚኦ ንሰግድ ወንሴብሐከ። ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል መሕወይትን መድሓኒትን ዝኾነት መከራ መስቀልካ ኸማና ናይ ሓጢኣትና ማእሰር ዝበተካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ኦፊልካ መንፈስ ቅዱስ ሕድርካ መንፈስ ቅዱስ ተቐበሉ ንዝሓደግኩምሎም ሓጢኣቶም ክሕደገሎምኒ ዘይሓደግኩምሎም ግን ሓጢኣቶም ኣይሕደገሎምኒ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትኻ ኣብዛ ዓለም እዚ ሓጢኣት ከስተሰርዮም ኩሉ ማእሰር ዓመፃም ክፈትሑን ካስሩን ኦ ጎይታ ንስኻ ስልጣን ክህነት ዝብቃ ሕጂ ሃብ መፍቀር ሰብ ካብ ምሕረትካን ልምንደልና ኣለና ምንቲ ዞም ባረትካ ሰውእትና ደስና ኣቦታተይና ኣዴታተይና ኣሕዋተይና ሓተይን ምንታይ ምንቲ ድኹም ዝኾንካ ኣገልጋሊ ይኸውን ኣብ ቅድመ ሰዊእኻ ርእሶም ኣዲኖም ዘለዉ ምእመናን ማእመንትን ልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢኣትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብድኻ ምትፈልጥ ኢኻ እሞ ኣለዎ ፍቅር ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግበረና ንኽሎ ዞም ፍትሓዮም ኦ ጎይታ ዝዓረፉ ነብሳት ኣቦታትናን ኣዴታትናን ኣሕዋትና ናሓትና ነብሶም ሕቕፋ ኣብርሃም ይስሐቅን ያዕቆብን በረሩ ጎይታና ምልኻ መድሓኒና ኢየሱስ ክርስቶስ ንስኻ ኢኻ ምስጋናን ክብርና ኸነቕርብ ኣለና ሰማያዊ ዝኾነ ሄር ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስ ስለመን ኩሉ ሰዓን ዘለዓለም ዓለም ኣሜን አሜን። እግዚአብሔር ብምሕረቱ ሓደ ኸገብረና ምትሓድነት ዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምን ኣሎና ጎይታ ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምን ኣሎና ጎይታ ከምሕረት እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምንቲ ትዕግስ ነብሳትና ንልምን ኣሎና ጎይታ እግዚአብሔር ምስኦም ምንቲ ክቆፅረና ምንቲ ቅዱሳን ሰማይታት ንልምን ኣሎና ጎይታ ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምንቲ ክበና ዕድሎም ክኸፍለልና ምንቲ ልኡኻት ሃዋርያት ንልምን ኣሎና ጎይታ ከም ምሕረትካ ቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማይታት ንልምን ኣሎና ጎይታ ከም ምሕረትካ ብንጹህ ልቦና ናይ ሃይማኖት ቃል ብዘይጉለት ቃንዑ ንቤተ ክርስቲያን ኣገልገልታ ንሳተም እሞ እግዚአብሔር ነዊሕ ዘመን ክህበና ምእንቲ ርእሰ ሊቃነ ጳጳስና ኣባ አንጦንዮስን ብፁዕ ሊቀ ጳጳስ ኣባ ማቃርዮስን ንልምን ኣሎና ጎይታ ናይ ክህነት ስልጣን ካብኣቶም ከይረሓቐ ትግሃቱን ፍርሃቱን ክሳብ ፍጸምታ ክቦም ጻሞም ክቕበል ምንቲ ቀሳውስት ንልምን ኣሎና እግዚአብሔር ፍጹም ቅልጥፍና ክቦም ብንጽህና ቀርቡ ጻሞምን ፍቕሮምን ክዝክር ምእንቲ ዲያቆናት ንልምን ኣሎና እግዚአብሔር ድሌት እምነቶም ክፍጽሙ ትግሃት ክቦም ምንቲ ረዳእቲ ዲያቆናት ኣንበብቲ መጻሕፍትን መዘምራን ንልምን ኣሎና ልማኖን ክሰምዕ ዝዓይ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምእንቲ መበለታት ንረዳእ ዘይብለን ንልምን ኣሎና እግዚአብሔር ኣኽሊል ድንግልና ክቦም ንእግዚአብሔር ወልድና ዋልድን ክኾኑ ጻሞም ክቕበል ምእንቲ ደናግል ንልምን ኣሎና ጎይታ ከም ምሕረትካ ቅረበለልና እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንልምን ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያን ምእመናን ንልምን ኣሎና ሰናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅዱስ ሥላሴ ክሓትሞም ምእንቲ ሓደስቲ ክርስቲያን ንልምን ኣሎና እግዚአብሔር ኣብ መዋሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መርሓ ሃገርና ንልምን ኣሎና እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣን ንልምን ኣሎና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና ብመንገዲ የማን ክመርሖም ናብ ምሕደርዮም ብሰላም ክመልሶም ምእንቲ ባሕርን ብየብስን ባሕሪ ዝነግዱ ሰባት ንልምን ኣሎና ነናይ ዕለት ሲሳዮም ክቦም ምንቲ ጥሙያትን ጽሙኣትን ንልምን ኣሎና ፈጺሙ ኸረጋግኦም ምእንቲ ሕዙናትን ጉያትን ንልምን ኣሎና ካብ ማሰርቶም ክፈትሖም ምእንቲ እሱራት ንልምን ኣሎና ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምእንቲ እተሰዱ ሰባት ንልምን ኣሎና ብቕልጡፍ ክውሶም ምሕረትን ጸጉን ክልእ ኸሎ ምእንቲ ሕማትን ዱያትን ንልምን ኣሎና ንዕረፍቲ ቦታ ኸቦም ምእንቲ ተማ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና በደሎም ከይሓሰበ ካብ ቁጥዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትና ኣዴታትና ኣሕዋትና ናሕትና ንልምን ኣሎና
እግዚአብሔር ዝናብ ኣብ ዘድልየ ስፍራ ከዝንብ ምንቲ ዝናብ ንልምን ኣሎና ንኣፍላግ ሳውስን ዓቕሞም ክመልእ ምንቲ ማየት ኣፍላግ ንልምን ኣሎና እግዚአብሔር ንምድሪ ዝራእን ዘውፀድን ፍረ ክባ ምንቲ ፍረ ምድርን ነዞም በረኸቱ ንልምን ዘለና ዓይነ ልቦና ናብ ርሂብ መንፈስ ሰላም ፍቕርን ክጸምደና ዝለመናዮም እንት ክሰምዓና ናብ እግዚአብሔር ኣምላኽና ቀሪብና ንለምኖ ጎይታ ማለት ቅረበለልና እምበር መንፈስ ቅዱስ ዘሰለቢና ብፀጉኹን ዓቢ ኣብ መሰረት ነቢያትን ሐዋርያትን ክንን ጸሎትና ሰሚዑ ቅበልን እግዚአብሔር ኣምላኽና ቀሪብና ንለምኖ ተንስ ለኩል ምስለ መንፈስከ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ለአብ ወወልድ ወመንፈስ ቅዱስ ዘሰለስቱ አሐዱ ቅድስት ቤተ ክርስቲያን ማይደረ ድንግል ማርያም ወላዲተ አምላክ ቲውእቱ ማእጠንቲ ዘወረደ
ሞርቼ በመሳት ቡሩክ ዘነሳም መቅደስ ዘይሰሪሃ ያተ ወይደ መስጅጋ ዝህውእቱ ዘእግዚአብሔር ቃል ዘተሰባ ምኔት አይረገ አቡሁ ርእሶ ዕጣነ ወመስዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ኄር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአዳንከነ። እግዚአብሔር መልአኽና እግዚአብሔር አምላኽና ቀደም ብኢድያስ ባርያኻ ወዲ ነዌ ቀጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቅጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልአኽና በኣትዩ ኣብ ቅድሚያ ደው ኢሎም ምልዕተ ጸጋ ተሓጐሲ ተሓጐስ ባበል ክበላ እግዚአብሔር ምሳኺ እዩ ካብ ኣንስቲ ብርኽቲ ረኸርስኹም ብሩኽ እዩ ክርስቶስ ወዲ ክለምን ሓጢኣትና ሓድገልና ስብሐት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ቀሲስ ብቅድስ ጸሎትካ ዘክረኒ እግዚአብሔር መስዋዕትካ የምዕዝ ማዕጣጣን ክህነትካ በጽድቅ የሓሉና የተማበኽሩ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸደቅን ዕጣን አሩ ዘንካርያትን ካህናት ከም ተቀበለ ይቀበለልካ ይፍቲ ኣቦይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትካ የምዕዝ ማዕዛን ጣን ክህነትካ ካብ ጽድቅ የሓሉና የተማበኽሪ ቤተ ክርስቲያን ክርስቶስ ዘለው መልክዓ መስዋዕት መልከ ጸደቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን። ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ ሩይ ስሉስ
كل جزية يأذيني وزلفني والعالم عالم آمين آمين وكبر لسلوس قدوس يدلو لآب وإل ومنفس قدوس ورسلوس كل جزية يأذيني وزلفني والعالم عالم آمين آمين كلو نقويتنا أملخنان مدحانينا يسوس كريستوس يفكرون بخلت وجن دنجل محرر منفس قدوس قبل خناتها قدس دنجل مريم مولارزي عم زبلة كم تحاوري باولوس زبلوس تحدش مساس تفليخون ملخت باولوس ناب سبتيتو معرف كلتا خفال حدا صاب شومنتا نسخا قنام سي تعيت مرتيز سما مع مهار نتوم أرقوتي سوقوت الرومات حفارات لبامات بأمنتن بفقرن بتعقسن تعيات كخونو مهروم نتن أرقوتي أنستي كمو بقدسنا زنبرا زي حميا والفي مستا زي بلن سناي زبلا زمخرا كخونا مهرن شعنتن أشتو أنستي نسبوتنن ولدنن كفكرا جزاء رأسن قتيئن زخلا نصحت بيتن زاليا حياوت نسبوتن زئززا كخونا كلب مئن إين زخاق الأملخ مئنتي كيس الرف إيو نمن إسيات وينكم ولبامات كخونو محدوم التوم زك أو مخا بزعبانا زبلو وخفوق نجر سينوم مئنتي حفرس كتمهر كاللخا أمون بمخان برزنت من كب زي بلوت عيزة ربا بكل سنة قبري إن أزوتركا أرأي خنوم برختنا أبس أجانا يولد حبت منفس قدوس أبرز حواريات أبس راسي قدس بزور دارس حواريا باولوس سنا يملك فواسيد ويان زنسايك أكليلا وصلي بنتي أنا يعدن نفساتنا ببزازين ومراتهم فانت سموت تنسؤوا لسألو زيو تسالنا مثل منفسك نصيت ووكبت هريت وسمرت كبرت وليلت ملكت منفس قدوس زتفنوت مع فيهودا حواريا سايل ومرتها مثل كل حزب كريستيان لعالم عالم آمين ملأختي هودا معرف حدا كاب شوعت خساب فتصامي نسخاتكم قنا آتم فقراتي ناتي اتهم حواريات قويتا اس كريستوس قدموا مزتزاربوا ذكروا نساتهم أبت دحراي الزمن بخفوق تمنيتهم زمرحو ملاقز تختنسيو من نابلو نجيرو مخم نبرو زياتهم في اللي زمسو ببهرياو سمعيتهم زمرحو منفس قدوس زي بلوم سباتيهم نسخاتكم قنا أتم فقراتي بتخاب كل التقدست أمناتكم نرئسكم إنها نزكم بمنفس قدوس صليو نتنا بهوت زلعلم زبصح محرت كويثانا إس كريستوس الناتا تصبخم كا نرئسكم بفقر أملاخ حلووا نقال يوم نتهم زتراترو أردئوهم نقال يوم كافحاو منتيلكم أناقفوهم نقال يوم دما نتبدي منيت سقاز رخا سخدان الناس علىكم نرئسكم ونافرهكم دنقص اللهم نتخاود كات زبلخ حلوكم حقوساتن نور زي بلو من غيرو أركب نخبرو خاقموكم زكالو نتبقيتانا إس كريستوس بينو مدحاني نازخونا أملاخ كدم كل زمناتن حج النزل عالم عالم كبر قرما حيل سلطاني خون آمين وحواتي نعلمن نتب عالمن زلو أي تفكرو كمي عالمن فتوتان حلبتيوم تنفقات እግዚአብሔር ዝገብር ገና ንዘለዓለም ይነብር ቅዱስ ስሉስ
ንጹር ህላዌከ እቀብ ማህበረነ እንተ ቅዱሳን ሁርያነ ደቂቀ ናዝዘነ በሳህልከ በእንተ ቅዱስ ስምከ ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ንጹሓት ሃዋርያት ዝተረኸበ እዚ ዜና ግብሪ ናይ ሃዋርያቱ በረኸቶም ረድኤተ መስቀልና ህዝበ ክርስቲያን ይኹን እምኩሉ ሰዓን ዘለዓለም ዓለም ኣሜን። ግብሪ ሃዋርያት ምዕራፍ 8 ካብ ፍቕዲ 5 ክሳብ 13 ፊልጶስ ከዓ ናብቲ ሓንቲ ከተማ ሰማርያ ወሪዱ ብዛዕባ መሲሕ ሰበኸሎም እቶም ህዝቢ ከዓ ነቲ ፊልጶስ ዝገበሮ ትምህርቲ ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝዛረቦ ዝነበረ ኣቕለቡ። ምክንያቱ ካብ ብዙሓት ሰባት ርኩሳት መናፍስቲ ብዓብዪ ድምፂ እናጨደሩ ይወፁ ነበሩ። ብዙሓት ድኑሳት ሓንካሳትን ከዓ ይሓውዩ ነበሩ። ኣብታ ከተማ እቲኣ ድማ ዓብዪ ሓጎስ ኮነ። ኣብታ ከተማ ሓደ ሲሞን ዝበሃል ሰብኣይ ነበረ። ብጥንቁልንኡ ከዓ ንሰብ ሰማርያ የገርሞም ነበረ። ኣነ ዓብዪ እየ እናበለ ከዓ ይዛረብ ነበረ። ካብ ንእሽቶም ክሳብ ዓብዮም ኩላቶም ነቲ ዓብዪ ዝበሃል ሓይሊ ኣምላኽ ንሱ እዩ እናበሉ ጽን ይብልዎ ነበሩ። ጽን ኢሎም ዝሰምዕዎ ዝነበሩ ከዓ ካብ ሓያሎ እዋን ብጥንቁልንኡ የገርሞም ስለ ዝነበረ እዩ። እንተኾነ ፊልጶስ ብዛዕባ መንግስቲ ኣምላኽን ብዛዕባ ስም ኢየሱስ ክርስቶስን ኣበሲርዎም ምስ ኣመኑ ሰብኡቶምን ኣንስቶምን ተጠምቁ። ስምዖን ንባዕሉ እውን ኣመነ። ምስ ተጠምቀ ከዓ ንፊልጶስ ሰዓቦ ትምህርቲ ዓበይቲ ተኣምራትን ክፍጽም ምስ ረኣየ እውን ተገረመ። ናይ እግዚአብሔር ቃል መላዕበየ ተላዕለ መቅደስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ በዚሑ ክብርን ምስጋና ንዑን ዘለዓለም ይኹን። ቅዱስ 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 አምላክ አብ ኀዜ ኩሉ ቅዱስ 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 ወልድ ዋህድ ዘአንተ ቃል አርያም ቅዱስ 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 አንተ መንፈስ ቅዱስ ዘተአምር ኩሎ ኦ መፍቀር ሰብ ስለዚህ እግዚአብሔር አምላኽና መስዋዕት አቦና አብርሃም ተቀበል ካብ ክንዲ ይስሐቅ ወዲ በጃኹም በጊ ዓዳሪኻ ዘውረድካሉ ኦ ጎይታ ከም መስዋዕትና ዝማዕዛጣናን ተቀበል ኣብ ክንዲ ድማ ብሳልኻ ምሕረትካን ለኣኸልና ምሕረት ኦ ጎይታ ማዕዛጣን ተቀበል ኣብ ክንዲ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጥዩቕ ጨነ ሓጢኣትና ንፅሃንኩም ከም ገበረና ኦ መፍቀር ሰብ ኣብ ቅድሚና ንፅናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና بحق من صنع كوينا بدسام بحاجوسن كنجل جلاب كعنا سؤال صلاة تسالنا تملكي قبرص تملاخي قدس كل جزية دينقول على أملاك عدا كرستاس سيبالكي سيبالكي عدلنا صلتنا نبل علينا فقر ودخ عرقلنا آمين وانا كرستاس أملاكنا زولد كلنا سيبالكي سيبالكي ساتنا محرت قبرلنا حتياتنا كحرقلنا نبقيتانا لمنلنا آمين ونايت أملاك سيبالكي سيبالكي حتياتنا كحرقلنا نبودخ لمنلنا
آمين كونكو نصت دنجل داس يبلكي ደስ وناي ይበልኪ ماريناتم كحت زغون كداس يبلكي ደስ ይበልኪ ونعمل أملاخنا زولد كلنا داس يبلكي ደስ ይበልኪ ويتانا يسكر صدنا بحق متعرق زغون كمحرات كور حاتياتنا ما انت حد قلنا ذكرنا لمنا كلنا አሜን وآتو جزي باركوت ወዝ ውእቱ ግዜጣን ህሮይ سبهتو لمدانين مفكر يا سب ዕጣኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይትቤአዝ ኩሉ ዕጣን ዘወለደቶ መዛዋድሃነነ ኢየሱስ ክርስቶስ ክርስቶስ ንኡንስ ግላቱ ወንቀረት ዛዛይሁ ከመእስራኤልን ኃጣው ውቦ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመውቱ ይገብነ ወራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት አቡነ ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን ማርያም እስመ ዘውስተ ከርሳ ዘይልዓል እምኩሎታ ነጻ ተሰጎምያ ለማርያም ድንግል ንጽሕት ሰምራ ወአሰርገዋ ደብተራ ለማኅደረ ፍቁር ወሉ ገለሞሴ ወክህነት ለአሮን ተውሂቦ ዕጣኖር ለዘካርያስ ካህን ደብተራ ስን ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ሁርየ ይሰግድ ሎቱ ኪሩቤል ይሴብሕዎ ይጸርሑ ዘይብሉ ቅዱስ እግዚአብሔር በሀበ አእላፍ ወክቡር ውስተ ረበዋት አንተ ውእቱ ዕጣኑ መድኃኒነ መመጻእከ ወአድኃንከነ ተሳሃለነ እግዚአብሔር ቅዱስ ኃያል ቅዱስ ያብ
ድንግል ማርያም ተወልደ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሔራኑ ሰጠንከ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሳልሳይ መዓልቲ ጋሞታን ተፈሊተን ሰብ ምስጋና ናብ ሰማይ ዝዓረገ ብየማን አቦ ተቐመጠ ምስጋናና መንፈስ ቅዱስ ይሁን ኩሉ ሰዓት ዘላለም ዓለም አሜን አሜን ይሁን ይሁንልና ቅዱስ ቅዱስ ስሉስ እግዚአብሔር ሕያውህ ተሳሃለ ዘእግዚአብሔር ያሃሉ ምስለከ ምስለ መንፈስከ ብሆ ለአምላከ ርቱዕ ይደሉ ህሊና ልብከ ብነ ሀበ እግዚአብሔር አቡነ ዘበሰማይ አቡነ ዘበሰማያት አቡነ ዘበሰማያት ይትባአነ እግዚኦ ውስተ መንሱት እግዚአብሔር ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍስውን ዝሕሉ ካብትን ትጀምር ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመር ዘይሓልፋ ጎዝብ ካብ ማዕንቀጽ ጸልማ ዘውፃኻና ዘይርከብ ብርሃንካ ፀግኻና ነቶም ባኻ ንኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮቱ ዘይርቕ ምስኣቶም ዝነብር ነታ ብምፍራን ብምርዓድን ትልመና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝመርም ከይለመናዮ ዘልየልና ፈሊጡ ፍቓዱ ይበና ብዘይምጥርጣር ክንፅኦ ከለና ሰማዕና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌ ሰማዕ እዩ ኦ ጎይታን ልምነካ ኣለና ስምዓና ንኣኻ ነመስግንን ንኣኻ ንውድስን ንኣኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ኢየሱስ ክርስቶስ ለመናና ስማዕና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሄ ብሕማም ዝተታሕዙ መሐወይ ነጸማማት ፈውስኽንካዮም ንሞት ዘለፎን ጸልማትካ ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ዛዕብለሎ ቅዱሳን ዘብርፅ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካ ንስኻኻ ንኩሉ ድማ ብብዘድልያ ቀዲምካ ዓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ መንቲ ዝንሕና ባሮትካ ንውድሰካ ኣለና ናትካምነታብካና ብኡኻ ማእሰርቲ ሞትክን ስዕር ገበርካና ካብ ሰብ መራሕቲ ኮኑ እቶም ብኣኻ ዝኣምኑ ቅንዕልና ዝሃብካ ንስኻኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈጥር ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኩንካ ድማ ዓረቅካና ኣጎይታ ነቶም ዝልምንኻ ስምዓዮም ኣጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ይሃልወና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣፀናንዕ ዘኽታማትካ ተቐበል ብሓጢኣት ንርኾ ስብረትካ ኣንፅህን ዓይሻ ለብኑ ጥፋኣት መለስ ኣብ ቤት ማእሰርትን ዘለዎ ኣድሕን
وقويتانا أملاخنا نبرخ من كسنات كايمان كلنا تقع خنانا اسم لك اجزيو أملاك منقس برو آمين ملائكة السماء بجدان قالوا سلسبا قالوا بأمان يلسمو بماريام ولادتي لمننا محر أملاك محرنا يقربها لأملاك قرب لنا مسواتنا عطانا صلاتنا كله تقبل لنا تقبل كارما سخات خبر له نحن ما قد كان نري له قبر لنا نعالم سلام نزازل لنا يهاجر سلام نهاجرنا نهزبنا نقرابتنا أما نقولنا سلام حبنا صومنا بارك لنا قدس لنا نبيات كم تقبل كلمنا عنا دم تقبل لنا ثاني أبيلنا ولد عقبلنا برخون قدس نقبر لنا أب سماياتنا برابنا سماي قدس من قصتها سمايكم لما مدريكم نحن ذنقرنا لما هذلنا نحن زبدلنا بدلهم كم حدقنا لهم بدلنا أبسانا حدقلنا كل خفات احنا ننبر فتنيت أتونا قستن حيلن كبرن زل عالمنا تكايمو آمين زكي مريم ناي قدوس جبريل ملاك سلامتا سلام لك لخو بحلنا خي دنقل خي سقاخو دنقل خي دق جابير قويتا سراويت سلام لك لخو نسخي خابن سبرخ يخي فرخر سخون بروخيو قوم لتسقاق جابير مساخيو في السيد سيبالكي حتياتنا خحد قلنا نفقر ودخي يسوس كريستوس من تانا محرت لمن لنا آمين سلوس كيدوس مهارنا سلوس كيدوس مهاكنا سلوس كيدوس مريم داسيبلك እግዚአብሔር ምሳኺዩ لمن لنا ናፍቁር ወድኺ ኢየሱስ ክርስቶስ ሓጢአትና ሓድገልና አብ ወልድ መንፈስ ቅዱስ ክብርን ምስጋናን ይሁን ለምን ኩሉ ሰዓን ዘለዓለም አለ እንስ ለጸሎት ተስተሃለነ ሰላም ለኩልከ ምስለ መንፈስከ እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኻ ይረኣዩ ነዚ ንስኻትኩም ሰምዖ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዕንትኹምን ዝሰማዕ ዘሎ ኣእዛንኩም ፃፅዮን ዘሎ ካብ ንዓና እውን ከም ኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ልዋን ለሰሚዐ ወንጌል ጎይታ ካባኻ ንደልዮ ክንረክብ ኣብ ንጽልየሉ ምለሉ ግዜ ክንዝክሮም ዘክርናን ዝበልና ዘክር ወእግዚአብሔር ኣምላኽና ብሞት ንዝቐደሙን ዓይርፎም ድኹን ዝሓንበቑ ጥፍዓዊ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስ ንስኻ ስለ ዝኾንካ ንዓኻ ምስጋና ክሳዕ ኣርያም ነቕርብ ኣለና ዘለዓለም ዓለም
እገብነ እግዚኦ በረከተ ቤትከ ቅዱስ ጽርሕከ ወመንክር በጽድቅ ስምዓነ አምላክነ ወመድኃኒነ እገብነ እግዚኦ በረከተ ቤትከ ቅዱስ ጽርሕከ ወመንክር በጽድቅ ስምዓነ አምላክነ ወመድኃኒነ እገብነ እግዚኦ በረከተ ቤትከ ቅዱስ ጽርሕከ ወመንክር በጽድቅ ስምዓነ አምላክነ ወመድኃኒነ እገብነ እግዚኦ በረከተ ቤትከ ቅዱስ ጽርሕከ ወመንክር በጽድቅ ስምዓነ አምላክነ ወመድኃኒነ እገብነ እግዚኦ በረከተ ቤትከ ቅዱስ ጽርሕከ ወመንክር በጽድቅ ስምዓነ አምላክነ ወመድኃኒነ እግዚአብሔር በኩሉ መንፈሳዊ በረከት ንኩልና ይባርከናን ይቀድሰናን ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምራን ብምቅጥቃጥን ምዘገልግልዎን በብግዚእን በብሰዓቱን ምዘመስግንዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓን ዘለዓለም ዓለም አሜን። ኦ እግዚአብሔር አምላኽናን መድሓይናን መፍቀር ሰብን ቅዱሳን ደቀ መዛሙርትኻን አገልገልትኻን ንፃና ወርያትካን ክሳዕ ወሰን ዓለም ሰደድካ ንስኻ ኸናይ መንግስትኻ ወንጌል ክምሩን ክሰብኩና ውፅእ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕውን ካብ ዓለም ቀዲም ዝነበሮ ሕቡ ምስልካን ዝለኣካዮ ንስኻ ኢኻ ሕጂኻ ጎይተና ኣምላኽናን ብርሃንካን ፅድቅኻን ላእኸልና ናይ ልብናን ናሕልናን አንተ ኣብርሃልና
قال قدس وانجيل كابت بات كنسمع زبق أنا أكبرنا كم سمعنا كنسرح مبر كنسمع طرحة يخونا بكن حدا سلاسة سسامي سنة فرابي وتنغفر بارخنا نهز بقى عبساك تحدق منك السماوات تدالنا نكون كل زحز زيابير عب برخيو نابا مسجنو والد واحد قويتانا مدحنا يسكت راكني توس منفس قدس برخيو መንፈስ ቅዱስ ያመስግኑ ሃሌሉያ ቆሙ ዋጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ مثل كل مثل ዘሰበከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ በወንጌል መራሂቀነ ወበነቢያት ዘለሊከ كل جزء غرب هلا ملاخ قريب لنا بحق وانجيل يقمنا حيطان يعبيلنا ولد خاي يعقبلنا نصر كلا يمرو يعذرنا سمعنا نبي كبار يبقى عنا سلام رديتنا هاجرنا حزبنا نقرابتنا على مبتاي فنولنا نبل ابونا زب سماء دب سماء برابنا بارك غمتا بسماء كم الممريخنا على تنجرانا لما عملنا نزبدلنا بدلهم كم حدقنا لهم بدلنا نبسانا نحدقلنا فتنا يتتونا من قسين حيلين كبر نزل عالمنا تايم آمين أدينا ورسن كل مريم من أقدس قبل ما سلامتا سلام لك الله بحلنا دنقل يا خيب سقاون دنقل يا خي أدق جابير قويتا سلام لك الله نسخان سبرختي خي برمازنكم رخي وملت تسقى جابير بشاخي وفسدي داسي بالكي حاجاتنا نحال قلنا نفتوى دغيس كرسوس من تانا محل من النامين وانجيل من قصن صدقنا تبسر دوفين وفيك اللخو سمايات قريبا لامو امنون تنسحو سبحان الزينا قويتانا مدحنا
ኢየሱስ ክርስቶስ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 6 ካብ ፍቕዲ 5 ክሳብ 14 ሽዑ ኢየሱስ ዓይንቱ ቋሓቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ። ንፊልጶስ እዚኣቶም ምእንቲ ክበልዑ እንጀራ ካበይ ክንዕድግ ኢና በሎ። እቲ ክገብሮ ዝደለየስ ባዕሉ ፈሊጥዎ ነበረ እሞ እዚ ዝበሎ ምእንቲ ክዕዘቦ እዩ። ፊልጶስ ከዓ ናይ 200 ዲናር እንጀራ እኳ ቁርስራስ ኣይበጽሖምን እዩ ኢሉ መለሰሉ። ካብቶም ደቀ መዛሙርቱ ሓደ ንሱ ከዓ እንድርያስ ሓዊ ስምዖን ጴጥሮስ 5 ጎጎ ስገምን 2 ዓሳን ዘለዎ ቆልዓስ ኣብዚ ኣሎ። እዚኣተን ግና ንኽንድዚ ዝኣክል ሰብ እንታይ ይጠቕማ በሎ። ኢየሱስ ከዓ ኣቐምጥዎን በለ። ኣብታ ቦታ እቲኣ ከዓ ብዙሕ ሳዕሪ ነበረ። ሽዑ ተቐመጡ። ቁፅሮም ከዓ 15,000 ሰብኣይ ዝኣኽሉ ነበሩ። ኢየሱስ ነቶም ጎጎታት ኣልዒሉ ኣመስጊኑ ነቶም እተቐመጡ ሃቦም። ካብቲ ዓሳታት ከዓ ከምኡ ከከም ዝደልይዎ መቐሎም። ምስ ጸገቡ ድማ ንደቀ መዛሙርቱ ተረፈ ቁርስራስ ሓንቲ እኳ ከይትጠፍእ ኣክብዎ በሎም። ስለዚ ኣከብዎ። ተረፍ እቶም ዝበልዑ ካብተን 5 ጎጎ ስገም 12 መሶብ ቁርስራስ መልእው። እቶም ሰብ ከዓ ነዚ ኢየሱስ ዝገበሮ ትእምርቲ ምስ ረኣዩ እዚ ብሓቂ እቲ ናብ ዓለም ክመጽእ ዘለዎ ነብይ እዩ በሉ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ቀዳሚሁ ቃለ እግዚአብሔር ውእቱ ቃል ሥጋ ኮነ ላዕሌነ ወሪነ ስብሐቲሁ ከመ ስብሐት አሐዱ ዋሕድ ቃለ አብ ወቃል ማሕየዊ ቃለ እግዚአብሔር ተንሥአ ወሥጋ ወኒ ጻኡ ንኡሰ ክርስቲያን እግዚአብሔር አምላኽና ብዘይትን መርፀብ ብምፍቃርካ ንሓደ ወድኻ ጠፈ በጊዕ ናብ ዓለም ናባኻ ክመልስ ናብ ዓለም ሰደድካዮ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣን ድሕሪት ከይንምለስ ናባኻ ንልምና ኣለና። ብምሕረትካ እምበር ብፅድቃና ኣብ ስራሕና ንምካሕ ኣይኮናን። ኦ ነዛ ባሪና ዝፈተኻያ ኦ መፍቀር ሰብ ደጊምና ካብ ርራኻ ንልምን እንደልና ኣለና። ንዓና ንምድሓን ዝገበርካዮ ዝምስጥር እዚ ስጋኡን ደሙን ንዓና ንኣገልገልትኻን ንኹሉ ህዝብኻን መፈራረዲ ከይኮነና ንምድሓናን ንምድምሳስ በደልና ምዛሃል ነሰራነ መሰስር እንተዳለወ ይኹን። ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም ለጸሎት እግዚኦ ለዛሃልን ሰላም ለኩልከሞ ምስለ መንፈስከ ኩልን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራኻን ልምን እንደልና ኣለና። ጎይታኻ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላመ ቤተ ክርስቲያን አቲ ቅድስት
ሰለስተ ጉባኤ እንተ ሐዋርያት ርትዕት በሃበ እግዚአብሔር ሽርያ ላይሶን ተንስ ለጸሎት ተሳለነ ሰላም ለኩልከሞ ምስለ መንፈስከ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ምን ትርሰ ሊቃነ ጳጳሳትና አባ አንጦንዮስ ልምናለና ስመተ ክህነት ካብኡ ተኣመኖ ክሳዕ ዝፍጽሙ ዝዓመታትን ንናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና ጸልዮ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ዘሃገር አባይ ኤርትራ ወዲበ ርእሰ ሃገርህ አበዊነ ብፁዕ ሊቀ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ ኩልን ዝሕ እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ንልምን ኣለና ኦ መፍቀር ሰብ ካብ ርራኻን ልምን እንደልና ኣሎና ኦ ጎይታ ንማሕበርና ዘክር እሞ ባርኮ ጸልኦ በእንተ ዛቲ ቤተ ክርስቲያን ቅድስት ወማሂበርነ ውስቴታ ማህበረ ነባርክ እቀበሰላም ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብሩኹም ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡ ዘለካ ክብርን ስልጣን ንዘለዓለም ዓለም አሜን ኩልነ ንበል ኩልነ በጥበበ እግዚአብሔር ጸሎተ ሃይማኖትና ምን ባህዶ አምላክ ገባሬ ሁሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክንዮ
ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን መድሓኒናን ኢየሱስ ክርስቶስ ኣቐዲምና ከም ዝተነግረና ህላዊ ምኽንያት ስለ ዘይብሉ ብኩሉ ዘመናት ህልው እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ። ናብ ምቕራብ ዝኽእል የልቦን ክልተ ይኮነን ሰለስተ እውን ኣይኮነን ኣይወስኾን እውን ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግዝ ፈሊጥናዮ ኢና። ንሱ ገዛእ ኩሉ ብልዕሊ ኩሉ ፍጥረት ስልጣን ዘለዎ እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረ ዝተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይዘርኢ ሰብኣይ ቅድስቲ ድንግል ማርያም ስጋ ለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሰይቲ መዓልቲ ካብ ሙታን ተፈሊተንሰ ናብ ዝለኣኸ ኣቦኡ ናብ ሰማያት ዓረገ። ካብ ኣብ ዝሰረፀን ዓለም እውን ዘድሓነ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝርበውን የብሉን ንብል ናይ ህይወት ነብሲ ብኩሉ ቅድስትን ንጽህትን እያ። ንሕናስ መውስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ሔዋንስ ብክበዝሑ ኢሉ ፈጢሮም እዩ። እምበኣር ኣብዛ ስጋና ምስ ስጋና ዘይትመውትን ዘይትብስ ነብሲ ከም ዘላትና ነሰውዕል። ንሕናስ በኣና ርኩሳት እዮም እምነቶም ዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃን ሓጣንን ዝንስእዎ ትንሳኤ ሙታን ንኣምን ኩሉ ከም ዝግብሩ ዝፍደየሉ መዓልቲ ፍርዲ ከም ዘለዎን ንኣምን። ደጊምና ከዓ ክርስቶስ ሰብ ብምዃኑ ከቶ ሕፀፅ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመፀ ንፈልጥ ኢና። ኩሎም ህዝቢ ብተስፋ ዝጽበይዎ ካብ ሱር እሰይ ካብ ይሁዳ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ። ንዕኡ ውዳሴ ማህሌትን ይኹን ሎምን ኩሉ ሰዓን ዘለኣለም ዓለም ኣሜን። ዲበ መትከፍቱ ሎቱ ስብሃት ወቴት ማርኮት ውዳሴ ወማህልየት ይእዜኒ ወዘልፈኒ ወለዓለመ ዓለም። ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ። ንሰይጣን ሰራዊትን ብተዳለዉ መለኮት ሓው ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ሙትን ካሳ ኣካላ ሓሳብ ዘለዎን ኣይቕረብ። ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላ ሓጢኣት ካብኡ ብቕልካልኩም ሓላፍነት የብለይን። ብንጹህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ። ነዚ ናይካ ቃል ዝተሓቐረ ሰሓቐ ዝተዛረበ ወይ ብኽፍኣታ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽና መድሓኒናን ኢየሱስ ክርስቶስ ከም ዘቕጥዖ ኣብ ልዕሊኡ ከም ዘሽካዕለለ ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ጋነ መሳት ክቕበል እዩ። ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክውዕልናን ቅምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋናን ዘለዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ። ተንስኡ ለጸሎት ተሳሃለነ ሰላም ለኩልክሙ ምስለ መንፈስከ አብይ ዘለዓለም ዘለሃኮ ለሰብ እንበለ ሙስና ዘለዓለም ዓብይ እግዚኣብሔር ንሰብ ዘይጥፋእ ዝፈጠርከ ቀደም ብቕንዓት ሰይጣን ናብ ዓለም ዝኣተዎ ሞት ምምፃእያ ወድኻ ብጎይታናን
مدحنينا إيسوس كريستوس زدفاقا كاب سمايات ترخبه سلام كانوا كل مدر ملاخيا ناي سمايات سراويت نجزابي راب سمايات مسقانا يكون أمدر ونسب فقر سلاما يكون نابول بعض مسكونها سبها በሰማያት ለእግዚአብሔር በሰማያት ሰላም በምድር ስምረቱ ለሰብ ወሰላም በምድር ስምረቱ ለሰብ ልብ ኩላትና ስምረት ካምላ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅ ምዝካር ከውን አንጽሃና ንኹልናዊን ብመንፈሳዊ ምስኣም ንሓደ ሕድና ክንሰኣም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክነ ርእስነ ድልዋነ ከመ ንትአማ በአምሃ ቅድሳት ይቅር በሉልና ብዘይ ፍርዲ ካብ ስጋኻ እንደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡንስ መንፈስ ቅዱስን ምስጋናን ስልጣንን ብኡ ዘለካ ለምን ኩሉ ሰዓኒ ዘለዓለም ዓለም አቦታትና ሐዋርያ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ምስ ሰሊቃና ጳጳሳትና አባ አንጦንዮስ ምጽዋ ጳጳስና አባ መቀሬስን ምስኩልና ህዝበ ክርስቲያን ሆን ምስለ ነፍስ አመቱ ሀረገ ወይን ለዓለም ዓለም እግዚአብሔር ምስለ ኩልክሙ ምስለ መንፈስከ ለአምላክ ርቱዕ ይደሉ አልባቤክሙ ቤነ አበ እግዚአብሔር አምላክነ በረከትን ረድኤትን እምጻእና ቅዳሴና ቅዳሴ መላእክት ከም ተቀበልካ ተቀበለልና ሰማያት ሕፃን ያዕብየልና ወለድ ዓቅበልና ብርኹን ቅዱስን ግበረልና ሰማያት ነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኹን ድንግል ኢኻ እንደ እግዚአብሔር ቤታ ሰራዊት ሰላም ለክለኹ ካብ ንስብ ርኽቲ ፍረኸስኹም ብሩኽ እዩ እምልቲ ጸጋ እግዚአብሔር ምሳኺ እዩ ፍስት ደስ ይበልኪ ሓጢኣትና ሓድገልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ታና ምሕረት ለምንልና ኣሜን ናኩተከ ናኩተከ እግዚኦ በፍቅር ወልድከ እግዚእነ
ኢየሱስ ዘበዳሃሪ ሞኤል ፈኖ ከለነ ወልድከ መድህነ ወመቤዝ ወመልአከ ምክርከ ኦ ጎይታ ብፍቅር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና ብዳሕራይ ዘመን መድሕንን በጃን ዝኾነ ወድኻ መልአኽ ምኽርኻ ለኣካልና እዚ ቃል እዚ ካባኻ ተረኽበ እዩ ብእውን ብፍቓድካ ኩሉ ገበርካ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ዘያኩቱከ በጸሎቶሙ ወበስእሎቶሙ እስጢፋኖስ ቀዳሚ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸ ሰማያዊ ናይ ምድረባን እምባረኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓው ገበረልና እምነት ቅዱስ ስላሴ ኸውን ክሳዕ መወዳእ ሰዓት ስንፋት ትፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኾኑ ቦታትናን ኣዴታትናን ኣሕዋትናን ሓትናን ብቑን መገዲ ምርሓዮም ብሰላም ምጥዕናን እንዳንበረቶኦም ምለሰው ንፋሳት ሰማይን ዝናማትን ባረኽ ከም መጠን ጸጋኻ ናይ ዝዓመት እዚ ኣፍረው ምድሩን ባረኽ ኣብ ገጽ ምድርኻ ኣዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሶ ከበብሶም ኣብ ቅድሚ ሓያላት ዝኾኑ ሰላም ኣብድሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ነብሲ ኣመት ካሃረገ ወይኒ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብመብራህትን መጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራህርሓሎም ኣብ ቅድመ ፍሬን መደንገፅን መንበርካ ምፅዋትን ዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጎስ ብፅኑዓን ማእሰት ተኣስሩን ኣብ ስደትና ምርኮን ዘለዎም ብምርን መግዛእትን ተታሕዙን ኦ ኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ብንጽልየሉ ጊዜ ክንዝክሮም ዝኣዘዙና ንኩሎም ኣብ ሰማያዊ መንግስትኻ ዘክሮም ንዓይኒ ሓጢኣተኛ ባሪኻ እውን ዘክረኒ ኦ ጎይታ ህዝብኻ ኣድሕን ንስኻ ምባርኽ ኦ ጎይታ ህዝብኻ ኣድሕን ንስኻ ምባርኽ ኦ ጎይታ ህዝብኻ ኣድሕን ንስኻ ምባርኽ ክሳዕን ዘለኣለም ሓልዎ ዘክር ኩሎ ሊቃነ ጳጳሳት ኤጲስቆጶሳት ቀሳውስተ ወዲያቆናተ እለ ያርትዑ ፍኖተ ቃል ዘበአማን መሃሮም እግዚኦ ወተዛሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኩሎም ነፍሰ ማዕረፍ ይቕረበለሎም ካብ ሰማይ ናብ ማህፀን ድንግል ዝለኣካዮ ወድኻ ኣብ ማህፀን ተወሰነ ሰብ ኮነ ወድኻ ከም ዝኾነ ብመንፈስ ቅዱስ ተፈልጠ ለትነብሩ ቅዱሳን መላእክትን ሊቃነ መላእክትን እልፍን ኣእላፋትን ትሊፈት ኣእላፋትን ኣብ ቅድሜኻ ይቆሙ ውስተ ጽባህ ነጽሩ ራት ኣርባዕቱ እንስሳ ስራፊኤል ችሩቤል ብክልተ ክንፎም ገጾም ይኸድኑ ብክልተ ክንፎም እውን ከዓ እጋሮም ይኸድኑ ብክልተ ክንፎም እውን
كاوسن كسعوسن عالم ينفرو مستوعب زياتهم كلاتهم زياتهم كلاتهم مستهم اتهم كلهم زقدسخان كل ساعة نعاخا زودسون ايام حجخا قدوس እግዚአብሔር ጎይታ ሰራዊት ፍጹም እንብለክ ካህናትና ቅዳሴና ተቀበል አውስ ኦ ቅዱስ ቅዱስ እግዚአብሔር ጽባኦት ፍጹም ሎኤ ሰማያት ወምድረ ቅድሳተ ስብሐቲከ ናይ ክብርኻ ምስጋና ብጎይታና ብኣምላኽናን بمدحننا يسوع كريستوس سماعات مدرن ملأ قدس ودخا فقادك خفصم نعاخ حزب خدالون مسا كاب دنجل وانت ولده تذكرن اغزيو تذكرن اغزيو لكنا تذكرن اغزيو بوسط መንግሥትከ በከመ ተዘከርኮ ለፈያታዊ ዘየማን ዘሃሎከ ዲበ ዕፀ መስቀል ቅዱስ زحازولا بون زعمنو حمومات مكرا تقبلوا من تغدحن عداون حمام زرقحن موت كسعر معسر سيطان كبتخ نسؤال دماغ رقص نقدسان كمرح سرعات كتاكل تنسايو خاك كفلت بفقادو نحمام توهب ايو አንስኡ እደዊክሙ ቀሳውስት أنت باتي أما يا قبو أسأبست بأدويه قدوسات وبتصوات لأنبال نور بتاز حزو وليتي نور النغفان بزي بلن قدسات بسات بزغنا عداو حبستي العل حازة نامن كما زنتو وتوبا ماننا ناب سما ينقعرر أمسجنو بارخ قرسوين نتوم ناتو ندك مزامرتو حواريات من تاخو من حدقات حاتيات زقرس قايو ازي هبس ازي انكو بلعو الى هابو امين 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 نأمن وندامن نسيبهاك أغزينا وأملاكنا كما زنتو
አማን ነአምን ከምኡ ነዚ ጽዋ ኣመስጊኑ ባሪኹ ቀዲሱ እዚ ጽዋዕ እዚ ምእንታኹ ንበጃ ብዙሓት ዝፈስስ ደመ እዩ እሞ እንክስተዩ ኢሉ ነቶም ናቱ ንደቀ መዛሙርቱ ሃቦ አሜን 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 ወንዛምን ንዚአበሃከ ኦግዚእነ ወአምላክነ ዝንቱ ውእቱ በአማን ነአምን ነዚ እውን ክትገብርዎ ከለኹም መዘከርታ ይግበርዎ በሎም ንዚአኑ ሞተከ እግዚኦ ወትንሣኤከ ቅድስተ ዕርገተከ ወዳግመ ምጽአተከ ንሴብሐከ ወንዛመነከ ንስእለከ ወናሰበኩ እግዚእነ ወአምላክነ ጎይታ ዓጅውን ማትካን ትንሣኤኻ እናዘከርና ንእመነካ እናኣመስገናካ ድማ ነዚ ህብስቲ እዚ ነዚ ጽዋዕ እዚ ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ብኡ ተድላ ገበርካልና ኦ ጎይታን ልምነካን ንምሕፀነካን ኣለና ናብዚ ህብስቲ እዝን ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልናን ልምነካን ንምሕፀነካን ኣለና ናይ ጎይታናን ኣምላኽናን ናይ ኢየሱስ ክርስቶስ ስግኡን ደሙን ገይሩ ክልውጦ ደጊምና ንልምነካ ኣለና ንዘለዓለም ዓለም አሜን እግዚኦ መሐረነ እግዚኦ መሐረነ እግዚኦ ተዛሃለነ በኩሉ ልብ ናስተበቁኦ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከማሎ ልወ ይሄልኡ ለትውልደ ትውልድ ለዓለመ ዓለም ካብኡ ንዝቕበሉ ኩሎም ስጋኻ ምስ ደምካ ሓደ ገርካ ሃቦም ንንጽህናን ንምልኣት መንፈስ ቅዱስን ንቅድስናን ሓቀኛ እምነት ንምጽናዕን ይኹነሎም ንኣኻ ቅዱሱን ቅዱሱን ፍቕር ወድኻ ኢየሱስ ክርስቶስን ምስ መንፈስ ቅዱስን ንዘለዓለም ዓለም አሜን ሃበ ንሂበር በዘዚአከ መንፈስ አበነ ንሂበር በዘዚአከ መንፈስ ቅዱስ ወፈውሰነ ጵርስፎር
ዝንቱ ብርስፎራ መብከንየው ከመብከንየው ለኩሉ ዓለም ዘለኩሉ ዓለም ለዓለም ዓለም ወለዓለም ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ ዘይመጽእ ወብሩክ በስመ እግዚአብሔር በስመ እግዚአብሔር ወይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ለይኩን ብሩከ ለይኩን ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ተሳሃለነ ሰላም ለኩልከሙ ምስለ መንፈስከ መሓንሽ ድማ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና ካብ ቅዱስ ምስጢር በረኸት ክንቅበል ምእንቲ ክህበና ካባና እውን ንሓደ እኮ ኣየርስሕ ንዓና ጽንዓት ይሃበና ናይ ክርስቶስ ስጋን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጎሶም ይግበረሎም እዚ ከዓ ኩሉ ንዝሐ ዘኩሎ እግዚአብሔር አምላክ ልዩ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ
ወጌጋየነ ከመንለን ንይድግ ለዛበስነ ኢጣብአነ እግዚኦ ውስተ መንሱት አላሃድነነ ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ እግዚአብሔር አምላኽና ናይ ቅዱስ ምስጢር ምቕባል ንዓና ጽንዓት ጌርካ ሃበና ካብ ማእኸልና እውን ሓደ እኳ ኣይተርስህ ንኩሉ ደኣ ብክርስቶስ ባርኽ ምስኡን ምስ መንፈስ ቅዱስን ስልጣንን ክብርን ስልጣንን ብኡ ዘለካ ለመን ኩሉ ሰዓን ዘለዓለም ዓለም በከመ ምሕረትከ አምላክነ ዋኮ በከመ አበስአነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ይቀውስ ሥጋሁ ወደሙ ለመድኃኔ ወንጻይ ቅድመ ገጹ ለመድኃኔ ዓለም በአሜነ ዚአሁ ሐዋርያት ተልህው አስሮ አርህዎ ኆኃተህ መኳንንት ለትቀውሙ አትሕቱ ርእሰክሙ እግዚአብሔር ተሰውረን ተጋድለን ትፈልጥ ህዝብኻ ራእሶም ኣብ ቅድሚኻ ድኖም ኣለዉ ስጋው ልቦምን ኣግዚኦ ምልካለሙ ኣብ ትተዳለዉ ማሕደሪኻ ኾንካ ንኣታቶምን ንኣታተንን ባርኽ ጽኒልካ ጸሎቶም ስምዓዮም ብሓይሊ የማንካ ጽናዕዮም ካብ ኩሉ ክፉእ ጭንቀት ሰውሮም ርድኣዮም ሓላዊ ኩኖም ንስጋምኦምን ነፍሶምን ንኣታቶምን ንኣታተንን እምነትካን ምፍራሕ ስምካን ወስኸሎም ብሓደ ወድኻ ምስኡን መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ስግዱ ለእግዚአብሔር
በፍርሃት እግዚኦ ንሰግድ ናይ ንስሓ ጸሎት ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነበርና ጴጥሮስ ንስኻ ሃውዒኻ ኣብ ርዛ ውሕድያን ቤተ ክርስቲያን ናይ ካንፃና ሸዳ ፍለጌታት ኣጋንንቲ ክትዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንኣኻ ክበካያ ምድሪ ኣሰርካዮ ሰማይ ዝተኣስረ ኮይኑ ያ ምድሪ ፈታሕካ ድማ ኣብ ሰማይ ተፈትሒ ኮይኑ ዝበልካ ንስኻ ኢኻ ሰቡእትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ ብፍልጠትን ዘይፍልጠትን ተበደልዎ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም ተማሕፀኖም ከምኡ ሓጢኣተኛን በደለኛን ዝኾንኩን ኣይትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ ኦ መሓሪ በዓል ብዙሕ ምህረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተሪሕቕ ናይ ሰቡእትና ንስምባረትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምህረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰቡእትና ንስምባረትካ እውን ካብ በደልን ካብ መርገመን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ ተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ናፃ ዝወፃና እንግበረና ንኹሉ ዝዃን ፍትሓ እዮም ሓጢኣተኛን ዝኾንኩ ናይና ኣገልጋሊ ኻን ፍትሓኒ ኦ ጎይታ ንርእሰ ሊቃና ጳጳሳት ናባ አንጦኒዮስ ዘክሮ ንፁ ጳጳስ ናባ መቃርዮስ ዘክሮ ኣምላኽና ንነዊሕ ዘመናትን ብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንመራሕቲ ሃገር መማሓደትን ፍርሓትን ካን ምስተውዓልካን ጥበብካን መልኣ እዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቐሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸተማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለውን ህዝኻን ኩሎም ዘክር ብእምነት ክርስቶስ ኣጽናዓዮም ንኩሎም ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትና ነብሶም ምስ ኣብርሃም ይስሓቅን ያዕቆብን አንብርናናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ሙጋዝን ብክሕደትን ብኽተትን ስካዕትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ጎይታ ጥበብን ሓይልን ልብን መስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከመ ንርሕቕ ግበረና ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት መጽሓፈ ህይወት ጻሕፈልና ብጎይታና ኢየሱስ ክርስቶስ ምስሉ መንፈስ ቅዱስ ምስጋና ስልጣን ብዘለካ ለምን ኩሉ ሰዓት ንዘለኣለም ዓለም ኣሜን። ግእዝ ናብ እዝሊ ቀለም ብዝተቐየረ ግዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር ቅድሳት ቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስ ማረነ ክርስቶስ
ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ማረነ እግዚኦ መሐረነ ክርስቶስ ማረነ እግዚኦ መሐረነ ማረነ እግዚኦ መሐረነ ክርስቶስ እለ ውስተ ንስሐ ሃሎክሙ አትሕቱ ርእሰክሙ እግዚአብሔር አምላኽና ኣብ ንስሓን ዘለዉ ዝኻ ተመልከት ከም ዕበት ዋጥካ ይቕረበለሎም ከም ብዝምሕረትካ በደሎም ደምሰሎም ካብ ኩሉ ክሰውሮምን ሓልዎምን ዝቐደመ ኣበሳም ብሰላም ቅለልካን ነፍሶም ወጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ መጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም እንስኡ ለጸሎት ተሳሃለነ ሰላም ለኩልክሙ ስለ መንፈስከ ናይ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብኑ ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክብር ደም እዩ ኣሚኖም ካብኑ ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን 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 ክሳዕደ ሓረይ ስእስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግስ ዝኾነት ካብ ቅድስቲ ማርያም ዝወሰዶ ምስ መለከቱ ሓደ ዝገበሮን ስጋእን ደሙን ከም ዝኾነ እመን ብዘይምትሕዋስን ምድብላቕን ብዘይምፍላይ ምልዋጥን ብዘበን ጴንጥራዊ ጲላጦስ ብሰናይ ምስክርን ሰማዕ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ካብቲ ትኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ሓሊፉ ሃቦ አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋኡን ደሙን ከም ዝኾነ እመን ስጋኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበእ እዩ ምስ ለዋህ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕት ወድኻ እንሆ ሓደ ወድኻ ምንታይ ሞይቲ እዩ እሞ በዚ ኩሉ ሓጢኣትያን ዓስየለይ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባሪኻ ሓጢኣት ዝተስሪ ይኹን ምእንቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኹይናትን ሽግርን ተቐቢሉ እዩ ምስ ደሓንኩን ሰይጣና ውሽጢ ልበይ ኣትዩ ብመንትጉ ወጊእኒ እዩ እሞ ኦጎይታ ንሱ ጽኑዕ ክሳሲ ስለ ዝኾነ ምሕረት ክሃበኒ ብምኽንያት ሓጢኣት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይጸግብ ዘይቋጽ ደፋር ሰይጣን ኣድሕነኒ ኦጎይታ ንስኻ ንጉሰይን ኣምላኸይ መድሓኒን ኢኻ እሞ ንዓይኒ ባሪኻ ቁስል ነብሰይን ስጋይናን ቅጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተዕዘብነተይ ተሓድር ዝግበአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐየ እሞ ባሪኻን ብኣምሳልካን ዝፈጠርካዮ ስጋይን ነብሰይን ትእዛዛትካ ምፍራስ ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካ መሕወይ ስለ ዝኾነ ሞትካ ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጸህኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድና ይኹነኒ መሓረኒ ዳ የቕረበለለይ ኦ ህይወት ዓለም ብኡ ስሬት ሓጢኣተይን ድሕነት ነብሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብን ዮሃንስ መጥመቕ ልማኖ
بصلوت كلهم قدسانن ملائكتن بكلهم نسناي تقاللت سمايتاتن صادقانن كسعني زلعلم عالم آمين. بسم آب وولد ومنفس قدوس أحدو أملاك. ሃይማኖት አበው ናይ ቅዱስ ቄርሎስ ምዕራፍ 76 ክፍሊ 35 ካብ ቁጽሪ 1 ዳግም እዚ ቅዱስ ቄርሎስ ኣብቲ መዝገብ ዝተሰምየ ቀዳማይ መጽሓፉ ከም ዝበለ እቲ ካብ ድንግል ዝተወልደ መድኃኒ ንኣብ ሓደ ወዱ እዩ እሞ ከምዚ ንሱ ሓደ ዋህድ ከም ዝኾነ ብኡ ንኣምን ብዛዕባ ሰብ ምዃኑ ተፈጥረ እኳ እንተተባህለ ዓለም ንምድሓን ስጋ ስለ ዝተዋሃደ መከራ ተቐበለ ግናኸ ንሱ ንኣብ ሓደ ወዱ እዩ ፍጡር ኣይኮነን ከም ብሓድሽ ድማ ኣብቲ መዝገብ ዝስመ ዳግማይ መጽሓፉ ኣብ 7ይ ክፍሊ ከም ዝበለ ብዛዕባቲ ኣብ መላእኽቲ ጳውሎስ ናብ ሰብ ቆላስዩስ ዘሎ ቃል ክርስቶስ ነቲ ዘይርአ እግዚኣብሔር ኣምሳሉ እዩ ቅድሚ ኩሉ ፍጥረት ዝነበረ ድማ እዩ እስከ ናይዚ ነገር ዝመጠን ዕብየቱ ኣስተውዕሉ ነቲ ዘይርአ እግዚኣብሔር ኣምሳሉ እዩ ምባሉ ንኣብ መለኮቱ ከም ዝመስሎ እዩ ዘረድእ ቅድሚ ዝውን ብዛዕባ ቃል እዚ ኣብ ዝደረስናዮ ሓንቲ እኳ ብንባብ ከይንዝንጋዕ ኣብዚ ክፍሊ እዚ ከዓ ተጻሒፉልና ኣሎ ኣብ ልዕሊ እዚ ዝበልናዮ ነዚኣተን ካልኦትን ክንብል ይግባአና እዩ ከምቲ እግዚኣብሔር ኣብ ዘይርአን ሓቀኛን ለዋህን ዘለዓለም በይኑ ዘይመውት ዝኾነ ከምኡ እቲ ንኣብ ኣምሳሉ ዝኾነ ወልዲ ከዓ ኣምሳሉ እዩ እሞ ኩሉ እቲ ብዛዕባ እግዚኣብሔር ኣብ ዝበልናዮ ኣለዎ እዚ ኣምሳል እዚ ብዝኾነ ነገር ንኻልእ ኣይመሳሰልን እዩ እዚ ኣምሳል እዚ ናይ ኣምላኽ ሓቂ እዩ ናይቲ ዘይሓልፍን ለዋህን ቅዱስን እዩ እቲ ኣምሳል ከዓ እግዚኣብሔር ሓደ ከም ዝኾነ እዩ ዝምህረና እዚ ከዓ ነቲ ዘይምርመር ኣብ ኣምሳሉ እዩ ባዕሉ ቅድሚ ኩሉ ተግባሩ እዩ ንፍጥረቱ ግና ኣይመሳሰልን እዩ ከመይ ካብ ኣብ ዝተወልደ በይኑ እዩ ኩሉ ድማ ብኡ ዝተፈጥረ እዩ እዚ ሓደ በይኑ ተፈጢሩ ዝተወልደ እንደዝኸውን ነይሩ ንባዕሉ ቅድሚ ኩሎም ፍጡራት ኣይመነበረን ግናኸ ንሱ ፍጡራን ካብኡ ዝተፈጥሩ ጥራይ ኮይኑ ምስ ፍጡር ምኾነ ነይሩ መናፍቃን ብጌጎኦም ከም ዝብልዎ ምስ ኩሎም ፍጡራን ዝተፈጥረ እንተደኣ ኮይኑስ ንባዕሉ ምስኣቶም ከም ሓደ ካብኣቶም እተቆፅረ ከምዚ እንተዝኸውን ከዓ ኩሎም ፍጡራን ካብኡ ምተወልዱ ነበረ እዚ ግና ክሕደት ስለ ዝኾነ ብሓሳቡን ምሕሳቡን ምዝራቡን ከቶ ኣይግባአን እዩ እታ ካብ እግዚኣብሔር ኣብ ዝተወልደት ጥበብሲ ብዛዕባ እንታይ እያ ዝተፈጥረት ንሰባት ምእንቲ ምኽንያት ድሕነቶም ጥራይ እያ ስጋ ምልባስ ከዓ ተፈጥረት ኩሉ ስጋ እትፍጠር ግና ኣይኮነትን እንታይ ደኣ እግዚኣብሔር ባዕሉ ዝኸደና መገዱ ኮይና ጥንቲ ተፈጥረት እቲ በኣኣ ዝኣምን ከዓ ናብ እግዚኣብሔር ተብፅሖ እያ ከመይ ብዘይ ወልዲ ዋህድ ሓደ እኳ ናብ እግዚኣብሔር ክቐርብ ዝኽእል የልቦን መጽሓፍ በኽሪ ኩሉ ፍጥረቱ እዩ እንተበለ ፍጡር ኣይምሰልካ ብድሕሪ እዚ ዝተባህለ ከምዚ ይብል ዝተጻሕፈ ስማዕ ኩሉ ፍጥረት ኣብ ሰማያት ዘሎ ኾነ ኣብ ምድሪ ዘሎ ኾነ ዝረአ ኾነ ዘይረአ ብኡ ዝተፈጥረ ይኽብል ከሎ ብዛዕባ መናፍስቲ ኾነ እቶም ስጋ ዘይብሎም ዘይረአዩ ስጋውያን ይብል ብዛዕባ እዚኣቶም ዝረአዩ ድማ ስጋውያን ይብል በረኸት ናይ ቅዱስ ቄርሎስን ኩሎም መምህራን ኣቦታትናን ምስ ኩላህና ይኹን ንዓለም ዓለም አሜን አሜን እግዚኦ ከነኒከ ባላገር ወጽድቀ ከነላዳር አግርር ጸራ ታይተ እገሪሃ እቀብ ንግሳ ወሰራዊታ ለሃገሪትነ እግዚኦ መሐረነ ክርስቶስ መሐረነ ክርስቶስ በእንተ ማርያም
በእንተ ማርያም መሐረነ ክርስቶስ ሃሌሉያ ማርያም ሳይሎ ይክፈለነ ጸልዩ በእንቲአነ ወበእንተ ኩሎሙ ክርስቲያነ እለ ይቤሉነ ግሂበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ስሉስ ይትነግረኒ ከመ ይንሣእ ለሕይወት ዘሥጋ ወደም ዘእንበለ ኩነኔ ሀብን ንግበር ፍሬ ዘያስተምረከ ማስተሪ ለስብሐቲከ ወለከ ዘያከ ፈቃደ ታምኖ የዋካበ መንግሥተከ ይትቀደስ እግዚኦ ስምከ እስመ ኃያላን እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እኩት ወስቡሕ ወለከ ስብሐት ለዓለመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክሂሎቱ ወበከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍሲ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ሲቦ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ናኩቶ ለእግዚአብሔር ቅድሳቶ ነሲአነ ለመለ ሕይወት
ቁወትህ ነፍስ ይኩነን ፈውሰ ዘተመጦ ማሐፀንህ እንዘ ንሴብሖ ለእግዚአብሔር አምላክነ ዘበሰማያት ታብአነ እግዚኦ ውስተ መንሱት ተመጦነ እምስጋሁ ቅዱስ ወእምደሙ ክቡር ለክርስቶስ كل معال تبارك نسمك ونمسكان قرب نزل عالم በሰማያት ኢታብአነ እግዚኦ ውስተ መንሱት ክብርትን ቅድስን ምስጢር ስጉኡን ደሙን ክንቅበልን ከነመስግንን ይግባእናዩ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማን ቅዱስም የመስግን ዘላለም ዓለም ዘበሰማያት ታብአነ እግዚኦ ውስተ መንሱት በሓድሽ ኩልን ዝሕዝ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ልምን ኣሎና ካብ ቅዱስ ምስጢር ክንቅበል ስለ ዝኸፈልካና ነመስግነካ ኣለና ነፍስን ስጋን መንፈስን ንምሕዳስ ይኹነልና እምበር ንምርሳሕን ወቐሳና ይኹነና ብሓደ ወድኻ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ዘልፈኒ ወለዓለመ አሜን ይበሉ መላእክተ ሰማይ ቅዳሴና ቅዳሴ መላእክት ከም ተቐበልካ ተቐበለልና ዝበላዕናዮ ቅዱስ ስጋኻ እንሰተናዮ ክቡር ደምካን ድማ ከም ቃልካ ምሳኻ ዘንብር ግበረልና እዚ በዝለማዕ ፀጋ መንፈስ ቅዱስ ተቐበለ ህፃን ድማ ተባረኸት ተቐደሰ ግበረልና ንዓኻ ዘገልግል ንዓኻ ዘስምር በእምነትካ ፀኒዑ ዝነብር ወለዱ ዘኽብር ግበረልና ኩሎም ወሊድና እንዕብዮም ዘለና ድማ ባርኸልና ንዓኻ ዝኾኑ ግበረልና ጾምና ባርኸልና ቀድሰልና ነቢያት ከም ተቐበልካሎም ተቐበለልና መዓዝ ዘቁርር ኩነታትና ዝልውጥ ጾምን ጸሎትን ሱባኤን ግበረልና ብርሃነ ልደትካ ድማ ብሰላም ኣብፅሓና ብሰማያት ትነብር ኣቦና መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕናን
በደልና በደልና በሰናን ሕደገልና ኸብልኳድሕነና እምበረ ፈተና መንግስትን ኃይልን ክብርን ዘለዓለም ናትቀይማ አሜን። ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ምስጋውን ንግልኺ እግዚአብሔር ቤተ ሰራዊት ሰላም ለክለኹ ንስኻ ንስብርኽቲ ብለማሰንኩም ብሩኽ ወምልዕተ ጸጋ እግዚአብሔር ምሳኺ ወብስብለት በልክ ኃጢአትና ንሓድገና ነፍትወ ኢየሱስ ክርስቶስ ምንታና ምሕረት ለምንልና አሜን። እንዘ ብዙኃን ንሕነ ምጽኦታ ዘመን ዘዚአሁ ነአምን ሞቶ ወነትንሣኤ ሞትሴውኸው ለእግዚ ክርስቶስ ዘይታተት ጸጋሁ መለያልየ አሃደ ይረስየነ ምስሌሁ በአጽናፈ ዓለም ይጠባ አሃዱ ሥጋሁ ኦ ክርስቶስ በጋአ መስዋዕት አሃዱ ካህነ ወንጌል ሥጋ ከጊዜ ይጠብሰዋ በፈቃዱ ተስካረ ሞትከ ባሕር ለልበ ምእመናን ምእላዱ ነፋሰ ህሊና መንፈሳዊ ሶበ ይነፍህ በአውዱ ከመ ነበልባል ይትነሣ ሞገዱ ጊዜ ይሰዋ ህብስተ ሥጋከ መልክአ ሥጋ ፍሉጥ ወደምከ ወይንም ደመ ጠባይ ውሉጥ ኢየሱስ ክርስቶስ ለስርየተ ኃጢአት ስሉጥ ንሕነሰ እግዚኦ በአይነ ህሊና ምሱጥ ፍጹመ ሥጋዌከ ንሬእውት አብርሃም ተነበየ ተፈስሃ ወተሃስየ ምስጢረ ሞትከ ክርስቶስ አመ በግዕርየ ንሕነሰ ብፁዓን እምኔሁ ዘአፈድፈድነ እበየ ንሰዋዕከ ለለ ዕለቱ ወንጠባሃከ ዝየ ወበደምከ ነሐጽብ ጀጋየ አመ ሳብዕ ወር በዓለ መጸለት ይገብሩ ተላ ንብረቶሙ በገዳም ደቂቀ እስራኤል ዘይዝየከሩ ንሕነሰ ለክርስቶስ ንዝየከር ለለ አሚሩ ፍጹመ ሂሩተከ ዘህቱም ምስጢሩ ወግብረ ሞትከ ዘእጹብ ነገሩ ናሁ ማእከሌነ ወማእከሌከ ስዩም ትምህርተ መሃላ ሥጋከ ወቀስተ ኪዳንከ ደም ኦ ክርስቶስ መስዋዕተ ሰላም በከመ ተገብረ ቀስተ ደመና አመታይህ ዓለም ዝናመ ጀጋይ ነይጹጥ ብህከ ልጓም ደቂቀ እስራኤል ቅድመ በንስከተ አርዌ ለደወዩ ወበርያ አርዌ ዘብርት እምነ ሕማሞሙ ጥዩ ንሕነሰ ለክርስቶስ ቱፋነ ደሙ ወማዩ ኢነሐምም በዓለም ከመ ኢሃመ ባህርዩ ወለእመነስ አነ ሞት ዳግመ ነሃዩ ኦ ዘወሃብኮሙ ምስጢረ ቁርባን እንግዳ በዕለተ ሐሙስ ለአርድእትም ቅድመ ይጻ ይሁዳ በእደ ወልድከ ክርስቶስ እግዚአብሔር አጽናኤ ፍዳ ሃበኒ እብላ ሥጋው እንበላ ኃጢአት ወእዳ ወደሞ ክቡረ ምስለ ማይ ጻዳ ግነዩ ለእግዚአብሔር ወፀውኡ ስሞን ዘይትፈልጡሞ ሚእመናኒሃ ወትረ በያርምሞ ተዘችረክሙ በመልዕልተ መስቀል ሞቋሞ ብፁዕ በእንቲ አነ ዘከአ ወደሞ
ግነዩ ለእግዚአብሔር እስመ ለዓለም ምህረቱ አብይ ኃይል ወብዙሕ አኮቴቱ እምልብክሙ በቀለን ዘተአትቱ ከመ ይህድግ አበሳክሙ ሰአል ወሎቱ እስመ መሃሪ አምላክ ወጻድቅ ባሕቲቱ ግነዩ ለእግዚአብሔር ወሃበ ማርያም ሰአሉ እንተይት ሥጋህ ወንጽሕተ አባሉ ህሊናክሙ ሰማየን ዘታልየሉ ከመ ትትባልሁ እምግባረ እከይ ኩሉ መሃረና አምላክ ነዋቡነ በሉ ሃሌሉያ ሃሌሉያ አቡነ ዘበሰማያት ይትቀደስ ስምከ ስረይ ለነ ኩሎ አበሳነ ኢታብአነ ውስተ መንሱት እግዚኦ አድኅነነ እምዕለት እጭት ወባልሃነ እምኩሉ መንሱት። ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣዶ እግዚኣብሔር ጐይታ ሰራዊት ሰላም ለካ ኣለኹ እስኺ ኻብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም
كما يكنيهم እግዚአብሔር አምላክና ተመስገነ ይሁን ናብ ዝቅዱስ ቦታው መዛ ሰዓት እዚያ ነዚ ቅዱስ ስርዓት ክንፍጽም ዘኣኻኸበና ክብርን ምስጋናን ንዑ ይሁን። አንሽትለይ ስለታ ጥምቀት ነዛ ሓፍትና እንተላይ ክትካፈል ምእንቲ እታ ዘላትና ቃል ኣምላኹን ብእንግሊሽ ክጅምር እሞ ብትግርኛ ድማ ተተኻፈልናያ ምናልባት እንግሊዝኛ ዝሰምዑ ተዘይብልና ክንካፈላ ክፈቱ እየ ቃል ኣምላኽ ሎሚ Sorry, what was your name? Huh? Katie, yeah. So I will try to say a few words about the baptism, what it is, what the purpose, and then share the word of God from today's gospel. And I will try to say it in both languages. I want you to benefit your stay, out of your stay in this church, so that you can feed James, Jacob. So James received 3 sacraments of the church today. Number 1 is baptism with the water, and the second one is anointed with the holy Meron. The third one is he commune with us, the body of Jesus Christ and his blood. But the first one was baptism, which is the entrance to the church, to become a member of the church. So now he is born again Christian. If you have heard this word so many times, are we born again Christian? Yes, we are. What does that mean? This, after the fall, human beings, they lost 2 things. The place they were expelled from the paradise, and then the potential to become eternal, to live eternal life by their choice, not obeying God, so that they ate from the tree that of knowledge of good and bad. So with that, they lost the potential as a stem cell, embryonic stem cell, that they can grow in his likeness. The image was already given, but in his likeness, they were supposed to earn it, obey God, and then become eternal. And then after that, obviously, they were expelled from the paradise. By baptism, God gave us a second chance to gain that free will. Now we have the potential of being obedient to him. We can have this eternal life. He will inherit the kingdom of God. Unless someone is born from the water and the Holy Spirit, he cannot get into kingdom of God. That's it. But can we lose even after baptism? Yes, obviously. It's our choice. So we baptized him as infant while he was baby. Does he know this? No, but it's our responsibility. The parents and Godfather. I hope his Godfather is here. That's a responsibility. This is why you are baptized. This is where you are baptized. This is the benefit of being baptized in this church. So you can inherit. Now you are son. Not only the flesh from the parents, which is prone for corruption and death, but now he is a son of the eternal God to inherit the kingdom of God. You might give him the right to inherit whatever property you have, because he's your son. He will be entitled to inherit whatever you have. Now he's the son of God also. He is entitled to inherit the kingdom of God. So God help you so that he can raise him accordingly. This is your citizenship. You are citizen of God, citizen of heaven. So you have the right to inherit. But in order to inherit that, like we can disown our kids if they don't obey us, right? God can also disown us. The same thing. So it's a great mystery that he received 3 graces today. When we come to the gospel of today, John chapter 6, from 1 up to 11, I would like to read it. بتقريني يا خان بابا ما نقدم. دحر زي يسوس نام معدو بحر جليلا
نساخة بحر طبريادوس كده بزحات هزبي خا أب حمومات زجبرو تأمرات اليوم نبرو مو صعبوه يسوس دما ناب كرن ديبو أو مسدك مزامور تتقمته فاسيقا تبع على يهود دما قريب نبره شعو يسوس عين تقع حبيلو بزح حزبنا وخمس خلو رأي ريو نفليبوس إذا أتوم أنت قبل عزي انجرا خابي كنعدقنا بلو إتوه قبرو زداليوس بعلو يفلت نبرمو إذا زبالو من أنت عزوبو إيون فليبوس كا ناكل التمييز دينار كوا انجرا كوا قررس عيبت حونيو إلو ملسلو كابتم دك مزامرتوس حادي نسخة اندرياس حبسومون بيتروس حمش تقوقوس جمن كلتا عسان زلو وقلعا أبزلو إذي أتنقنا نخندز زاكل سب انتاي يتقمع بلو يسوس كا أغمطو وانبلي أبتابوتاتي أخا بزح سعر نبري شعو تغمطو قطرهم كا أستات حموش تشيح سبعي زاخلو نبرو يسوس نتن قوقوتات العلو أمسجينو نتوم التغمطو هابهم كابت عساتات كاخمو ككم زدليو مقالهم كبر المسجانا نعمل يخون. I read it in English. After these things, Jesus went over. This is John chapter 6, 1 up to 11. Over the Sea of Galilee, which is the Sea of Tiberias. And a great multitude followed him, because they saw his miracles, which he did on them that were diseased. And Jesus went up into a mountain, and there he sat with his disciples. And the Passover, a feast of the Jews, was night. When Jesus then lifted up his eyes and saw a great company came into him, he said unto Philip, Hence shall we buy bread, that this may eat? And this he said, to prove him. For he himself knew what he would do. Philip answered him, 2,000 pennyworth of bread is not sufficient for them, that every one of them may take a little. One of the disciples, Andrew, Simon Peter's brother, said unto him, There is a lad here which has 5 barley loaves and 2 small fish, but what are they among so many? And Jesus said, Make them sit down. Now there was much grass in the place. So the men sat down, in a number about 5,000. And Jesus took the loaves, and when he had given thanks, he distributed to the disciples, and the disciples to them that were sat down, and likewise of the fish, as much as they would. If we see verses 6, that's what I would like to share today. And this he said to prove them, for he himself knew what he would do. God knows what he would do. But sometimes he challenges us. As teachers challenge their students, not to trap them so that they can fail, but to see how much they know and to promote them to the next grade. Even parents, they challenge, they let their kids to walk, but with fearing actually, to exercise, to practice, so that they can run, they can stand firmly. They know how to walk, to learn how to walk, to learn how to do things. But we sit with them or we stand by them so that they will not fall down forever. God gives us some challenges, some problems in our life also. The same thing. But the issue right now, what I would like to see us today is this. God knew what he would do. Jesus knew what he would do, but he said this to prove them. He asked Philip, go and buy them some food. You know, the first thing he came to his mind was, wow, 200 words of penny words will not be enough for those people. He searched in his pocket. How much can we buy from the market? Even that is not enough. And then Philip, the same thing, said, well,
we have someone with 5 loaves of barley loaves and 2 fish. But what is this among these 5,000 people? So you are joking. This is very challenging. We cannot do anything. But Jesus wants them to see when we have, look, I am the one who can bring something from non-existence into existence. I am the one who fed the Israelites in the desert of Sinai. So when we have a problem in our life, what do we do? The issue is, where do we go? So finally, the solution was, whatever they have, they brought it to Jesus. And he sanctified it, he blessed it, and then everybody was fed. Did they spend dollars? No. Actually, they had 5 loaves of barley and 2 fish, but at the end, they have 12 baskets full of leftover. Where did it come? The challenge. You see the challenge from where they started, and they ended up with so many. This is for them to see the power of Jesus Christ, who is with them. So that to bring their whatever issue. This is for us today. This is for us today. The same thing. If we have any problem, any issue in our life, whatever the power is, bring it to Jesus. Whatever the circumstances, bring it to God. بتقرين يعني إيش تكبلا؟ أبتا معرف شديشته فقد شديشته عنديا. إتخو قبروز دليوس بعلو يفلط أنا برمو إذا زبلو من تخ عزوبي ليو نفليبوس انتايلوه. إذا أتوم من تقبل عصي إنجرا خابي كن عدقي لوه. إذا قدامي تي زخدا هاسس زبلان تاينيرا عداقا. أب أملاك حاسس مبال كل جزء إننا نرسع نقدم دارجا ننجراتنا مسكبتنا يوينا أب أملاك المس. We don't seek the help of God at the beginning. Actually, we look for God after we try everything. But it shouldn't be like that. We should first seek Him, help. إتخ قبره زدليوس يفلطه نبره أملاخ سيفلطه أبي هوتنا أنت قبر كم زدلي ما تز قبره أملاخ أنت أيو نعنا نصبغنا كل جزء إتي مسؤول مزلوا قويتاسي إتي أم مدرب مدا ما الناس مجبه أملاخ مخانو أنت زفلطه ونيرهم إسرائيلاوي يعني نذكره تاريخ اللوم كفلطه ونيرهم كاب زيلو نابزلو أمس يزمجب أملاخ مخانو أنت زفلطو نيرم نتزلوهم موسخ الله عنده قويتا نسخا مقبهم تنزلو أنا زينين تنزلو أنا نأوها نقرب نمو نسو باريخو كاب زيلو نزمس أملاخ عندي باريخو خمس مقب أملاخ كريوم سلازي دليو كفتنهم دليمبر تزقبرو سي بعلو يفلتنا بري نتي حمشتا قوقو سقمن كلتا عسان زحازق والعون الساتهم قدميهم زفلطو أملاخ أو ينيرو أو خمزلو مسأمسي نسو قدميهم فلطو نيرو تا إذا دل زلقن حجي نباخان تمسينايو تحسونا بارخي نباخان تمسينا سقمنا خفتحيو نباخان تمسينايو تميتنا كعنقليو سمنا خرويو زين عنا هي وقليلومي زخونا سقم كقاط منان كله ناب أملاخ كنمصو أملاخ بفتنا زحلفنا خاني كنحلف كنعبنبر كودقنا دليو أيكونن إزاي زبلهم زلوسي من تخفتنا دليو نبي يكون خيد سقم أنت قاطع موسي نبي يكون يبل يخم فيليبوس ناب عداقان ناب بزحقن زبن يخيلو اندرياس حاو سمون بيتروس زمان تايلو حبيرو حد قلعكو خندزي انزلو الله جن موزي أخي تجني الأطاقة تاي مخنا انزين حمش تقوقو الراس ناشتو زي نحمش تشح كلا زي حسبي قلت في يده يبو تسفى قريتو أبي وتنا خمس بزح زي قات مناي مغنياتو تقدام حتى زقبانا هلاوي أملاخ أبزخون يخون سقمنا أملاخ
كاب معلتنا معلتي تمال ذهبنا حيلي كاب نايلومي يوحد لوم زبنا حيل ما خال حيلنا ندو سخزغير مبر نداد خمي كيني مسا أملاك أنت ليناي. He empowers us every day more and more if we seek His help. ስለዚህ አምላክ የተገበሮ ዘደላ ባና ይፈልጦ ይሞ የተገበሮ ሁሉ ጊዜ ሰናይ ይሞ ነቲ ሰናይ ተግባር አምላክ ኩልሽ አብ ቁልሕ ክንብል ዓይን ልቦናና ይኽፈተልና ካብዘ የሎ ናብ አምጽዩ ዝምግብ አምላክ ይሞ ጸገምና ጉዳይና ሁሉ ጉዳይ ቤተክርስቲያንና ጉዳይ ሀገርና ጉዳይ ገዛና ጉዳይ ስድራና አምላክ ይሕለፎ. May God bless James and the family. It's a great mystery that he received, James, and I hope to see you more and more. I know you're out of state, but I'm sure there is a church out there too. So now he's not only your son, but God's son. So you have a partner that you have to show him, here you go, this is your son. Bless him every Sunday if you can. So that's the church, the call of the church. It's not only yours, it's a gift. You have to show him to his father. God help you. God bless him too. Thank you. አምላክ ተመስገነ ይሁን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋሕዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃኹሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ በምድሪ በሰማይ በምድሪ እምነትና ናንመጽና ባዕልኻ ርዳና ባዕልኻ ርዳና መንፈስካ በምልአኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ
ቅዱስ ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ናብ ኣምላኽ የማዕቁባ ኣዳወ የልዕልና ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ነፍሰይ ናብ ኣምላኽ የማዕቁባ ኣዳወ የልዕልና ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ህንግሰካ ነፍሰይ ናብ ኣምላኽ የማዕቁባ ኣዳወ የልዕልና ካብ ምቕማተይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሥካ ክብሪ ንኣምላኽ ይኹን ኣሜን አድንኑ አርእስትክሙ
ቅድመ እግዚአብሔር አምላክነ በእደ ገብሩካ ከመ ይባርከነ አሜን። እግዚአብሔር ይባርከነ ወይስሃለነ። ኦ እግዚኦ አድህን ህዝበከ ወባርክ ርስተከ ረአየሙ ዋዕሉለ ምስከ ለዓለም። ኦ እግዚኦ አድህን ህዝበከ ወባርክ ርስተከ ረአየሙ ዋዕሉለ ምስከ ለዓለም። ኦ እግዚኦ አድህን ህዝበከ ወባርክ ርስተከ ረአየሙ ዋዕሉለ ምስከ ለዓለም። ወቀባ ለቤተ ክርስቲያንከ ቅድስት እንተ አጸይኳ ዘኳ በደሙ ክቡር ለዋህድ ወልድከ ይጅና አምላክን መድኃኒነ ኢየሱስ ክርስቶስ ወፀዋዕካ ትኩር ማህደልነ ገዝ ለህዝብ ቅዱስ ለመጻይኩም ወለተጋባይኩም ለጸለይኩም ስዛቲ ቅድስት ቤተ ክርስቲያን እለ በላይኩም ስጋሃ ቅዱሰ ወለሰተኩም ደመ ክቡረ እስራኤልኩም ኃጢአትኩም ዘሃለፈ ይምሃርኩም ወበዘይ መጽይቆኩም በእንተ ስጋሁ ስጋ መለኮት ወበእንተ ደሙ ደመ ሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ድንግል በድንግልና ንጽሕት ድንግልና ስጋትም ለዓለመ ዓለም። እግዚኦ መሐረነ ክርስቶስ መልዓ 12 እግዚኦ መሐረነ ክርስቶስ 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 ከመውን በእንተ እግዝእትነ ማርያም መሐረነ ክርስቶስ መልዓ 12 በእንተ እግዝእትነ ማርያም መሐረነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ። እግዚአብሔር ያሃሉ ምስለ ኩልክሙ ባርከና ዝተቀበልና ስጉድ من حرقت عتيات خننا كل حاجه سلام منفس لك سلطانها بنا محرز ملت برغت قدسيتك نعخذ بلنا كل كل مقدسنا يسمبرنا قدس سكون كبر دوم ذهبنا بروخيو نسائنا وهيوترك ለኢየሱስ ክርስቶስ ያቀርዮ አኩትነስ ያነጽህ ዘእመንፈስ ቅዱስ እትው በሰላም ከካብ አባይትና መውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኣኻሞ ካብዚ ካብ ቅዱስ ቦታኻ ምውፃና ነናብ ቤትና ምኻድና ድማ መገድና መገዲ ሰላም ግበረልና ካብ ሓደጋ ካብ ድንገት ሓሊኻ ፅሊልካ እግዚኣብሔር ኣምላኽና መገድና መገዲ መላእኽትኻ እተሓፅረ ግበረልና ቅዱስ እግዚኣብሔር ኣምላኽና እዚ በዝለማዕ ፀጋ መንፈስ ቅዱስ ተቐበለ ህፃን ድማ ብርኹን ቅዱስን ግበረልና ስኻ ትኸብረሉ ወለዱ ድማ ዝሕጎስሉ ውሉድ ግበረልና ወለዱ ድማ ናትካ ገሮም ክዕብይዎ ምስጢርካን ጥበብካን ግለፀሎም ኩሎም ዝወለድናዮም ባርኸልና ንዓኻ ዝኾኑ ግበረልና ውሉድ ደልዮም ንዝልሙንኻ ውሉድ ይሕቁፈልና ውሉድን ዝሃብከና ድማ ንዓኻ ዝኾኑ ባሪክካ ቀዲስካ ሃበና ቅዱስ እግዚኣብሔር ኣምላኽና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና እዘሎ ውግእን ወረ ውግእን ድማ ስኻ ቁረልና ይኣኽለኩም በለና ሰላም ካባኻ እሞ ሰላም ካሃበና ኣብ ሕማም ዘለው ፈውሰልና ኣብ ሓዘን ዘለው ህፃና ንዓልና ተጨኒቖም ዘለው ርህወሎም ብስጋ ኣብ ነፍሲ ተኣስሩ ፍትሓዮም ፋሕ ዝበሉ ኣክቦም ጠምዮም ፀሚኦም ዘለው ንስዓዮም ዝወፈሩ ድሓን የትወልና ዝገሹ ድማ ድሓን ምለሰልና ጾምና ባርኸልና ቀድሰልና ንነቢያት ከም ተቐበልካሎም ተቐበለልና ብርሃነ ልደትካ ድማ ብድሓነ ሰላም ኣብፅሓና ከምቲ ንሃዋርያት ዝመሃርካዮም
ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትካ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሃበና እና ንዝበደሉና በደሎም ከም ዝሓደግናሎም በደልና ንክሰና ንሕደግልና ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን። ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ናኺ ድንግል ስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።